ብርሃን። ሰላምን ጥዕናን ኣብ ዘዘለኹሞ ኣብ ዝተፈላለየ ኩርናዓት ዓለም ብምዃን ንመደባት ሬድዮ ብርሃን ኣብ ምክትታል እትርከቡ ዝኸበርኩምን ዝኸበርክንን ሰማዕትና ከመይ ኣለኹም? ከመይ ትኾኑ? ሬድዮ ብርሃን እንሆ ሕጂ እውን ከም ወትሩ ወርሓዊ መደባ ሒዛ ኣብ ማዕበል ትርከብ ኣላ። ሬድዮ ብርሃን ከምቲ ኩሉ ግዜ እንገልጾ ዝተፈላለየ ናይ ኢንተግሬሽን መደባት እተቕርብ ብኤርትራውያን ግዱሳት ጋዜጠኛታት እትዳሎ መደብ እያ። ሬድዮ ብርሃን ኣብዚ እዋን እዚ ድሮ ሓደ ዓመታ ገይራ ኣላ። ከምዚ እዋን ዓሚ ዕለት 23 ወርሒ 4 2016 ዝተፈላለየ ናይ ኢንተግሬሽን መደባት ሒዛ እያ ኣብ ማዕበል ተረኺባ ነይራ። ስለዚ ናይ ሎሚ መደባትና እምበኣር ኩሉ ብኣጠቓላሊ ንመበል ሓደ ዓመት ናይ ሬድዮ ብርሃን ዝምልከት ትሕዝቶታት ኢና ኣዳሊና ዘለና። ምስ ዝተፈላለዩ ሰማዕቲ ከምኡውን ምስ ኣባላትናን ነዚ ፕሮጀክት ምስ ዝሓሰቡ ውልቀ ሰባትን ክንዘራረብ ኢና። ክሳብ ፍጻመ መደብና ምሳና ክትጸንሑ ደጊምና ብኽብሪ ንዕድመኩም። ጥዑም ከይተባህለ ጥዑም ሓሊፉ ዘይሃስስ ዝኽርኻ ኣብ ልበይ ገዲፉ። ጥዑም ከይበልናዮ ጥዑም ኣሕሊፍናዮ ፍቕርኻን ጣዕምኻን ሎሚ ዘኪረዮ። ጽምዋ ምኻድ ስኢነ ንስምካ ጽውዕ ኣለኹ። በጃኻ ተዳሃየኒ ይናፍቐካ ኣለኹ። ሃመይ ቀልበይ ምሳኻ ኸይዱ ጥዑም ሕልመይ እውን ወሲድካዮ። በጃኻ ተመለሰኒ ሕቑፍኻ ናፊቐዮ። ከም ዑፍ በሪረ ምመጽኹኻ እንተዝፈልጥ ኣበይ ከም ዘለኻ። ኣበይ ኮን ትህሉ ኣንታ ተናፋቒ ፍቕረይ? ከይቀስን ከይቐብጽ ሓደ ጌርካዮ ንልበይ። ፍቕረይ ኣይትከወለኒ ንዓሎም ሰብ ኩነኒ። ብረቕ እባ ከም ጸሓይ በጃኻ ኣይተጸምወኒ። በጃኻ ምጸኒ ናይ ዘለኣለም ዓለመይ ኢኻ። ካብ ልበይ ዘይክወል ዘይርሳዕ እዩ ዕላል ጸወታኻ። በጃኻ ምጸኒ ናይ ዘለኣለም ዓለመይ ኢኻ። ካብ ልበይ ዘይክወል ዘይርሳዕ እዩ ዕላል ጸወታኻ። ጥዑም ከይተባህለ ጥዑም ሓሊፉ ዘይሃስስ ዝኽርኻ ኣብ ልበይ ገዲፉ። ጥዑም ከይበልናዮ ጥዑም ኣሕሊፍናዮ ፍቕርኻን ጣዕምኻን ሎሚ ዘኪረዮ። ጽምዋ ምኻድ ስኢነ ንስምካ ጽውዕ ኣለኹ። በጃኻ ተዳሃየኒ ይናፍቐካ ኣለኹ። ሃመይ ቀልበይ ምሳኻ ኸይዱ ጥዑም ሕልመይ እውን ወሲድካዮ። በጃኻ ተመለሰኒ ሕቑፍኻ ናፊቐዮ። ከም ዑፍ በሪረ ምመጽኹኻ እንተዝፈልጥ ኣበይ ከም ዘለኻ። ደጊምና ሰላም ዝኸበርኩም ተኸታተልቲ መደባት ሬድዮ ብርሃን። መደባት ሬድዮ ብርሃን ብ97.5 ሜጋሄርዝ ብመደባት ሬድዮ ሎራ ካብ ከተማ ዙሪክ ስዊዘርላንድ ብኤርትራውያን ጋዜጠኛታት ዝዳሎ ናይ ኢንቴግሬሽን መደባት እዩ። መደብና ገና ቀጻሊ እዩ ዘሎ። ሕጂ ብግጥሚ ክንጅምር ኢና። ግርማይ ኣስፋሃ ዓንቂ ሓንቲ ግጥሚ ኣዳሊልና ኣሎ። እንታይ እዩ ኣዳሊልና ዘሎ ዓብዱ? ዝረኣየ ዓይኑ ይብራህ ትብል ግጥሚ እያ። እዛ ግጥሚ እዚኣ ከም ካልእ ግጥምታት ኣዘናጋዒት ጥራይ ዘይኮነት፣ ንኽተስተንትን እትደፋፍእ፣ ኣብ ፌስቡክ ብዙሕ ግዜ ተደጋጊማ ዝወጸት ግጥሚ እያ። ክነስተንትን፣ ካበይ መጺእና፣ ኣበይ በጺሕና ኣለና እትሕግዘና እያ። ግርማይ ኣስፍሃ ዝያዳ ትሕዝቶኣን ኣመጻጽኣን ክገልጻ ይኽእል እዩ እሞ፣ ግርማይ ኣስፍሃ፣ እንታይ መበገሲ ናይዛ ግጥሚ? የቐንየለይ ዓብዳት። እዛ ግጥሚ ከምዛ ትሪኣ ርእስታ ዝረኣየ ዓይኑ ይብራህ እያ ትብል። ኣብዚ ዘበንዚ ብዙሕ ሰብ ካብ ዝተፈላለየ ቦታታት ጠፊኡ ሃለዋቱ ዝተሳእነ ሰብ ኣሎ። መርድእ እንድሕር መጺእካ፣ ሰብ ከም ዝመተ እንተቐቢጽካ ጽቡቕ እዩ። ግን እቲ ዝኸፍአ ነገር እንተልዩ ኣብ ምጥፋእ ብዘይ ደሃይ፣ ብዘይ ሽታ ሃለዋትካ ምስኣን እዩ። እዚ ንኸብድኻ፣ ከብድኻ ዝበልዕ ኣዝዩ መሪር ዝኾነ ሓዘን ዝስምዓካ እዩ። ክትቀብጽ ኣይትኽእልን ኢኻ። ኣበይ እዩ ዘሎ? ብሃለዋቱ እንተልዩ ኸኣ ክትረኽቦ ትደሊ፣ ግን ኣበይ ኣይተረኽበን። በየን እዩ ኸይዱ? እንታይ እዩ ኮይኑ? ፍጹም ካብ ሞት እቲ ዝኸበደ ነገር እዩ እዚ። ሞት ይፈኩስ፣ ሞት ቀቢጽካ ስለ ሓመድ ደፊንካ ትዓርፍ። እዚ ግን ዕረፍቲ ዝበሃል የብሉን። ዋላ ንዓኻ እዩ ዝቐትለካ። ስለዚ እቲ ጠፊኡ ዘሎ ጥራይ ዘይኮነ፣ ዋላ ንስኻ እውን ህይወትካ ኢኻ ትስእን። ንባዕልኻሲ እቲ ህይወትካ፣ ላይፍካ ኢኻ ትስእኖ። ምኽንያቱ ኩሉ ግዜ ኣብ ሻቕሎት፣ ኩሉ ግዜ ኣብ ሓዘን፣ ኩሉ ግዜ ኣብ ምሕታት፣ ኩሉ ግዜ ኣብ ምስቁርቋር፣ ኩሉ ግዜ ዝረኣየ ዓይኑ ይብራህ። እዚ ምርቓ እኮ እዩ። ዝረኣየ ዓይኑ ይብራህ ኢልካ ትሓትት። ዓይኑ በሪሁ እንድሕር ተረኺቡ ኸዓ ጽቡቕ እዩ። ዝርከቡ ሰባት ኣለዉ። ፈጺሞም ክሳብ ሕጂ ዛጊት ሃለዋቶም ዝተሰኣኑ ሰባት ከኣ ኣለዉ። ኣነ እዚኣ ከም መበገሲ ኣብ ዝተፈላለዩ ፌስቡካት፣ ናይ ኣሕዋቶም፣ ናይ ኣቦታቶም፣ ናይ ኣዴታቶም፣ ናይ ደቆም፣ ናይ ቆልዑት፣ ናይ ዓበይቲ፣ ናይ ኩሉ፣ ኣብ ኩሉ ዓይነት ዕድመ ዝርከብ ሰብ እሞ ዝተበገሰ ካባኻ ተፈልዩ፣ ትከታተሎ ኢኻ። ሰብ ምስ ተፈለየ ካባኻ ኣበይ በጺሑ፣ እንታይ ገይሩ፣ ቀጻሊ ርክብ ክትበትኽ ኣይትኽእልን ኢኻ። ብባህሊ ናትና ኸኣ ኩሉ ግዜ ናይ ሓባር ስለ ዝኾነ እቲ ህይወትና፣ ዋላ ኣብቲ ዘለዎ ንሱ ምሳኻ እዩ፣ ምስለኻ ዝነብር፣ ንስኻ ንስልኡ ትነብር ስለ ዝኾነ እቲ ህይወትና፣ ምስ ዝሰኣን ዘጋጥመካ ሓዘን ኣዝዩ ከቢድ እዩ። ስለዚ ኣብ ፌስቡክ ምስ ረኣኹ ኣነ ከብደይ ይበልዓኒ ነይሩ። ኣበይ ከይዶም እዞም ሰባት እዚኣቶም? ናበይ እዮም ኣትዮም? ስለምንታይ ክርከቡ ዘይክእሉ? ገሊኦም ኣብ ዓዶም፣ ገሊኦም ካብ ዓዶም ምስ ወጹ ፍጹም ሽታ እዩ ዝሰኣን። እዚ ሲ ዋላ ኣነ ዝጠፍአ ሰብ ኣይሃልወኒ ብውልቀይ ማለት እዩ። ልክዕ ግን ከምዚ ንዓይ ጠፍኡ ንኾይኑ ይስምዓኒ። ደመይ ዝሕውለኒ። ከንብቦ ከለኹ ሲ ትጉህምጣ ንብዓት ይመጸካ ነው። ኣበይ እዮም ጠፊኦም ደቀይ? እዚ እንታይ መዓት እዩ? ኣብዚ ኣትዩስ ኣብ ከምዚ በጺሑስ ሕጂ ደኣ ናበይ ከይዱ ገለ ስለ ትብል ተስቆርቆር ናተይ ናይ ውሽጠይ ናይ ምስቆርቋር መግለጺ እየ ነዚኣ ጽሒፈ። እወ፣ ቅድሚ ምንባብካ ሓንቲ ዝፈልጣ ታሪኽ ስለ ዘላ፣ እንታይ እያ፣ ሓደ ካብ ኤርትራ ወጺኡ ሱዳን ከም ዝበጽሐ ተነጊሩ፣ ይከታተልዎ ነይሮም። ካብ ሱዳን ተበጊሱ ንግብጺ ድዩ ንሊብያ ግን ርግጸኛታት ኣይነበሩን። ክሳብ ሕጂ እውን ኣይኮኑን። ሕጂ እንታይ ይብሉ? ኖ፣ እታ ንዕኦም ሒዛ ዝተበገሰት ኣብ ከምዚ ቦታ ነዲዳ እያ፣ ኣብ ከምዚ ቦታ ተሃሪማ እያ። ኖ፣ ኖ፣ ተኣሲሮም ኣለዉ እባ በሃል፣ ኣብ ግብጺ ኣለዉ በሃል። ክሳብ ሎሚ ከምዚ ትብሎ ዘለኻ፣ ወይ መይቱ፣ ናይ ቅባጸት ተዝካር ኣይገበሩን፣ ወይ ብህይወቱ ኣሎ ኢሎም ከኣ ድምጹ ክረኽቦ ኣይከኣሉን። ስለዚ ወትሩ ልቦም ጠልጠል ምስ በላ እሞ፣ ኣነ እውን ከም ኣንበብቲ ነዛ ግጥምኻ ምስዚ ሰብ እዚ እናኣተኣሳሰርኩ እየ ዘንብባ። ሕጂ ናብ ትሕዝቶኣ ክንሰግር። ኣረ፣ ዝረኣየ ዓይኑ ይብራህ። ዝረኣየ ዓይኑ ይብራህ ምስ ዓይንኹም ግሹ፣ ምርቓ ከፊሎም ወገን ዝእልሹ፣ ሰብ፣ ውሉድ ሰብ በድዩ ንኸይበዲ፣ ካብ ጉዱእ ሕልና ካብ ተሰብረ ልቢ፣ ምልክታ ነቢበ ደሃይ ሓው ዘናዲ። ጽሑፍ ዝመስል ፊቕፊቕታን ብኽያትን፣ ለበዋ ዝመስል እህህታን ኣውያትን፣ ሞት ሕጹይ ምስ ኮኖም ዝብከ ብውሽጢ፣ ዝኸድዎን ዝበጽሕዎን ኣሰንዮም ጭብጢ። ምንጪ እንተረኸቡ ንእሽተይ ጽንጽንታ፣ ምልክታ ጽሒፎም ብኸቢድ ምሕጽንታ። ሓዊ እናፈጠረ ውሽጥኻ ዝህሙኽ፣ ቀልብኻ ሃጊሩ ንጓህሪ ዝዕሙኽ፣ መሰንበብካዮ ውሽጥኻ ዘሰንብር፣ ብሕልናን ሓሳብን ምስ ጥፉእ ዘጸንብር። እዚ ጭልቅዕ ወዲ ቁመቱ ሓለንጋይ፣ ሲናይ ዝተራእየ ቅድቅድ ምድርብ ሓጋይ፣ እዛ ምጭውቲ ኸደረይቲ ደምሃይ፣ 3 ዓመታ ካብ ተጥፍእ ደሃይ። ርሕልኽላኽ እዩ ናይ ጉዕዞኣ ታሪኽ፣ ካብ ኣፋ ረኺብናዮ ምእታዋ ናብ ግሪኽ። ረኺባ እንደሞ ግናይ ተጻባኢ፣ ድሕሪኡ ነቀወን ዝወሓጣ ዝብኢ። ካብ ማእከል ዓዱ ካብቲ ዝዓበዮ፣ ሓንሳብ ምስ ጠፍአ ደሃይ ዘየብረዮ፣ ካብ ገዛ ምስ ወፀ ዛጊት ኣይተመልሰን፣ ኣዒንትኹም እየ ናድያ ኣሰር ተወኪሰን። ጉብዝንኡ እሞ እንሀልኩም ኣብ ስእሊ፣ ሞይቱ እንተኾይኑ ድለዩ ቀታሊ፣ ሽታ ማይ ኮይኑኒ ኣብ ሃገር ኢታሊ። ውሉድ ንእቡድ ወላዲት ንዕብዳን፣ እንትርፎ ሓንቲ ኣፉ ኣትየ ኣለኹ ብሱዳን፣ ከደንበር ኣይትረኽቦን ላዳን። እንተሲሙት እንተሲ ተኣሰር፣ ሃሳስ ኣይትረኽቦን እንኳን ድሙቕ ኣሰር። ናብቲ ምድረ በዳ፣ ናብቲ ሰፈር ወቕዒ፣ ምብጋሱስ ፈሊጥና መዕለቢኡ እንድዒ። እንሀናልኩም ምሻቕላ ንቃለስ፣ ከይንሓትት ኣብ ገምገም ትራብሎስ፣ ሰብ የለን ኢሎምና እንትርፎ ዲያብሎስ። ምንኣሱ ዲና ክንብሎ ንመርድእ ምዕባዩ፣ ሰብ ድዩ እዚ ግዜ ለዊጡ ጠባዩ። ባህርያት ወዲ ሰብ ካብ ክፉእ ምኽፍኡ፣ ሕልናና እምበር መኣስ ሰብ ጠፊኡ። እንሆ እንዶ ተሳኢኑ ጽንጽን ተሓዲኦም፣ ዝርእን ዝረአን ብማዕረ ጠፊኦም። ሰብ ደድኣሞም ተሳእነ፣ ኪንዮ ሓርኢ ተመን፣ ዘይሓባሊ ኮይኑ እዚ ድፉን ዘበን። ያ፣ ናይ ብሓቂ ተንካፊት ግጥሚ እያ። የቐኒልና ግርማይ። መጠኑ ዘይግመት ርሑቕ ዓዱ ጓኖት፣ ኣብ ልበይ ሰሪጹ ትናትኩም ናፍቖት። ገዲፈኩም ከይደ ወይ ኣነ ወለደይ፣ ንዓኹም ክዝክር ይረግፍ ንብዓተይ። ልሁና ምስ ሓልዮት ወለድኻ ገዲፍካ፣ ምፍልላይ መጽያ ንብዓትካ እናርገፍካ፣ ትዝታታ ስደት ዘይውዳእ ዘለዓለም፣ ደሚቑ ተጻሓፈ በቲ ክቡር ቀለም። ዋይ፣ ኣሃይ፣ መጠኑ ሓሊፉ ሽግር ምኻልፎ። እቲ ዕሸል ቆልዓ ስኑ ኸሸረፈ፣ ኣብ ጎላጉል ሳራ ኮንቱ ዝተረፈ። እታ ጎርዞ ዓደይ፣ ጎርዞ ናይ ኤሬና፣ ዓመፅን መግረፍትን ክወርዳ ኣብ ሲና። ሙኒ ተሓታቲ፣ ሙኒ ተሓታቲ፣ ጠፊኡ ንዘሎ ኣብ ፍቖዶ ባሕሪ። ፈላሊና ወ ኣብ በበይኑ ስፍራ፣ ገሌና ናብ ስደት፣ ገሌና ኤሪትራ። ሱዳን፣ ካርቱም፣ ጁባ፣ እስራኤል፣ ኡጋንዳ፣ ሰላም ደኣ ሰላም፣ መንእሰይ ኤሪትራ። እቲ ምልምልስየ ዓይኑ እንዳረኣየ፣ ብሓዊ ራሻይዳ ነብሱ ዝቆረየ፣ ብግፍዕን ማህረምትን ገንዘብ ዝሓወለ፣ ኣልቦ ስንክልና ህይወት ዝሰኣነ፣ ሙኒ ተሓታቲ፣ ሙኒ ተሓታቲ፣ ጥሒሉ ንዘሎ ኣብ ፍቖዶ ባሕሪ። ሙኒ ተሓታቲ፣ ሙኒ ተሓታቲ፣ ጥሒሉ ንዘሎ ኣብ ፍቖዶ ባሕሪ። ሙኒ ተሓታቲ፣ ሙኒ ተሓታቲ፣ ጥሒሉ ንዘሎ ኣብ ፍቖዶ ባሕሪ። ናብ ካሊእ መደብ፣ ቅድሚ ምስጋርና፣ ሓንቲ ምስዚኣ፣ ግርማይ ዘንበባ ግጥሚ ትተኣሳሰር ናብ ተኸታተልቲ መደብና፣ ብፍላይ ድማ ናብ መንእሰያትን ትሕቲ ዕድመ ዘለዉ፣ ኤርትራውያንን ከመሓላልፎ ዝደሊ መልእኽቲ እንተልዩ፣ ነዚ ኩሉ ሽግር፣ ሓሊፎም ዕድለኛታት ኮይኖም ኣብዚ ምስ በጽሑ፣ ብንእስነት ይኹን ብዘይ ኣፍልጦ ዝኽተልዎ ኣገባብ ናይ ህይወት ወይ ናይ ናብራ ጌጋ ብምዃኑ ክምለሱ ኢለ ክላቦ ዝደሊ። ተደጋጋሚ ከም ነንብቦ፣ ብፍላይ ኣብዚ ዝሓለፈ እዋን ኣብ ስዊዘርላንድ ብዙሕ መካትዒ ኣርእስቲ ኮይኑ ዘሎ ድማ፣ ኤርትራውያን ኣብዚ ዝመጹ ዘለዉ ብስእነት እዩ ወይ ድማ ናይ ቁጠባ ሕቶ እዩ ዝብሉ በቲ ሓደ ወገን፣ ናይ ፖለቲካ ሕቶ እዩ ዝብል ከኣ በቲ ካልእ ወገን ኣሎ። ዝኾነ ኮይኑ ኣብዚ ካብ በጽሐ ነቲ ዘሎ ዕድል ንኽጥቀም ትኩር ክኸውን፣ ህይወቱ ኣብ ምምራሕ ንፉዕ ክኸውን ከም ዘለዎ እዛ ግጥሚ ኣዝያ ትምህር እያ። ዕድል ገይሩ ከምዞም ኣብ ፌስቡክን ኣብ ካልእ መራኸቢ ብዙሃንን ኣበይ ከም ዝኣተዉ ዝሕተተሎም ዘሎ ከይኮነ፣ ብሰላም ኣብዚ ብምብጽሑ ከም ጸጋ ቆጺርዎ ህይወቱ ጽቡቕ ንኽመርሕ በዚ ኣጋጣሚ እዚ ክላቦ እፈቱ። እምበኣርከስ ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን፣ ደጊምና ንምክትታልኩም ብልቢ እናመስገና ናብ ዝቕጽል ትሕዝቶ ክነብል። ሬድዮ ብርሃን ኣብ ማዕበል መደባታ ካብ እትጅምር ድሮ ሓደ ዓመት ኣቑጺራ ኣላ። ልክዕ ንምዃን ዕለት 23 ወርሒ 4 2016 በኹሪ ፈነወኣ ፈሊማ። ስለዚ ድማ ንቕሎ ዕላማታትን ዝቐጸሉ መደባታን ከመይ ተሳንዮም ክንግምግም ኣገዳሲ እዩ። በዚ ምኽንያት ነቲ ፕሮጀክት ምስ ዘንቀሉ ኣባላታን ጋዜጠኛታትን ሬድዮ ብርሃን ሓጺር ዕላል ክነካይድ ኢና። ፈለማ ንወይዘሮ ኤሪን ሮድሪገስ፣ ሓላፊት ፕሮጀክት ማሕበራዊ ጉዳያት ክፍሊ ኢንተግሬሽን ኣብ ኣኦዘት ኣዘራሪብናያ ኣለና። ሬድዮ ብርሃን ኣብ ሓደ ዓመታ ዓሚ ከምዚ እዋን እንታይ ትዝክሪ? ንሬድዮ ብርሃን ከም ፕሮጀክት ክተበግሲ ዘተባብዓኪ ምኽንያት እንታይ ነይሩ? ትልምኺ ኣብ ሬድዮ ብርሃን ብግብሪ ርኢኽዮ ዶ? ኣብ ሬድዮ ብርሃን ዝተላዕሉ ኣርእስትታት ምስቲ ንስኺ ኣብ ምብጋስ ዝነበረኪ ራኢ ተሳንዩ ዶ? ቀንዲ ሬድዮ ብርሃን ዘዐወተ ረቋሒ እንታይ እዩ? መጻኢ ሕልምኺ ኣብ ሬድዮ ብርሃንከ እንታይ ይመስል? ዝብሉ ሕቶታት ኣቕሪብናላ ነይርና። Am 23. April 2016 waren wir in der AOZ an der Zypressenstraße und wir haben gemeinsam die erste Sendung von Radio Burhan gehört. Es war ein sehr schöner Anlass. Es waren über 60 Eritreerinnen und Schweizerinnen vor Ort. Wir haben zusammen die Sendung gehört, wir haben viel diskutiert, wir waren glücklich, wir waren voller Motivation und haben uns sehr gefreut auf dieses erste Jahr gemeinsam. Ich war einfach nur überglücklich und dankbar. Ich habe begonnen, auf dem Papier ein Konzept zu schreiben. Ich hatte eine Idee in meinem Kopf. Ich wollte etwas für Eritreer und Eritreerinnen in der Schweiz machen, etwas Neues. Und an diesem Tag wurde meine Idee, meine Vorstellung Realität. Das war für mich auch sehr befriedigend natürlich. Die Idee war ja, dass Eritreerinnen dank dem Radio auf eine einfache Art Informationen zum Leben in der Schweiz bekommen. Sie sollen diskutieren können, nachfragen können. Es soll eine Plattform entstehen, wo sich auch Eritreer und Eritreerinnen austauschen können. Und ich freue mich sehr, dass nach einem Jahr eine so erfolgreiche Redaktion steht heute. Und ich möchte ganz herzlich dafür auch dir, Absera, vor allem dir, Absera, danken, aber auch allen anderen, Abdu, Girmay, Samson, Saba, Resene, Selina und allen, die mitgearbeitet haben bei diesem Radioprojekt. Ich denke, was wir geträumt haben, was wir uns vorgestellt haben, haben wir erreicht. Radio Burhan läuft seit einem Jahr. Jeden Monat gibt es eine Sendung, anderthalb Stunden, und es hören sehr viele Leute. Ich sehe die Zahlen, die Hörer auf Facebook, YouTube, auch über das Radio und gehe davon aus, dass es ein tolles Angebot ist. Ich denke, wir haben sehr schnell verstanden, um was es geht. Und es soll ein Radio von Eritreer für Eritreer sein. Ihr sollt die Themen festlegen, die euch beschäftigt, Themen aufgreifen, die wichtig sind für euch. Und ich denke, da haben wir, das ist so, ja, wir haben uns sicher gefunden. Wichtig ist, denke ich, dass Personen, die neu in die Schweiz kommen, möglichst viel Information bekommen, auf eine einfache Art, so dass sie es verstehen, damit sie sich besser orientieren können im Leben hier. Viel Flyer und schriftliches Material ist schwierig zu verstehen, auch wenn es übersetzt ist. Dann liest man es, aber vielleicht hat man es gar nicht verstanden. Das Gute vom Radio ist, es wird erklärt, mündlich erklärt. Und ich denke, Personen, die neu hierher kommen, verstehen die Schweiz besser, wenn sie es mündlich in ihrer Muttersprache hören können. Die Erfolgspunkte sind sicher, dass wir eine sehr professionelle Redaktionsgruppe haben. Wir haben wirklich Journalisten, Journalistinnen dabei, die professionell arbeiten, die verstehen, um was es geht. Das ist ein Faktor. Dann etwas sehr Schönes beim Radio ist, es ist offen, man kann es teilen, man kann es auf der ganzen Welt hören, über das Internet, dank YouTube. Und deshalb hat es eine ganz besondere, auch integrationsfördernde Kraft, nicht nur in der Stadt Zürich, eigentlich über die ganze Schweiz, sogar über ganz Europa oder sogar die ganze Welt. Sehr wichtig war auch die große Unterstützung durch Radio Lora, insbesondere auch durch Andrin Tomaschett, der uns immer wieder unterstützt. Dann auch Klipp und Klang Radioschule, die ein Ausbildungsprogramm speziell für uns gemacht hat und immer noch dabei ist und uns unterstützt. Radio Burhan in einem Jahr, ja, 2018. Ja. Mein großer Wunsch wäre, dass es sicher weitergeht. Am liebsten mit noch mehr Sendungen, dass es ein Projekt ist, das schweizweit funktioniert, von mir aus auch europaweit. Ein Projekt, bei dem auch die Hörer und Hörerinnen, die Eritreer, Eritreerinnen in der Schweiz mitmachen, aktiv mitmachen, sich melden und sagen, wir möchten dieses Thema hören oder uns gefällt das, und dass das wirklich eine Plattform wird, ein Austausch für alle. ዓሚ ከምዛ ዕለት ቀዳም፣ ዓሚ ከምዛ መዓልቲ ቀዳም ዕለት 23.4.2016 ኣብ ኣኦዘት ዚፕረሰንስትራሰ ነይረ። ኩላትና ኣብ ሓደ ኣዳራሽ ናይ መፈለምታ ፈነወ ሬድዮ ብርሃን ብሓንሳብ ኮይንና ሰሚዕናዮ። ብጣዕሚ ጽቡቕ መደብ ነይሩ። ልዕሊ 60 ዝኾኑ ኤርትራውያንን ስዊዛውያንን ተሳቲፎም። ብሓንሳብ ኮይንና ነቲ ፈነወ ሬድዮ ሰሚዕናዮ። ብሓንሳብ ኮይንና ተዛቲና። በቲ ዝነበረ መደብ እውን ብዙሕ ተሓጒስናን ተተባቢዕናን። ኣብዚ መዓልቲ ኣነ ሕጉስቲ ነይረ፣ ብዙሕ ድማ ኣመስጊነ። ኣብቲ መጀመርታ ኣነ ሱቕ ኢለ ኣብ ኣእምሮይ ዝመጸለይ ሓሳባት ንኤርትራውያን ዝጠቅም ክጽሕፍ ጀሚረ። ብድሕሪኡ እቲ ዝተጻሕፈ ሓሳባት ብተግባር ክርእዮ ከለኹ ዝስምዓኒ ሓጎስ ወሰን የብሉን። እቲ ሓሳባት ዝነበረ ነቶም ኤርትራውያን ስደተኛታት ብዝቐለለ መገዲ ኣገዳሲ ሓበሬታ ብዛዕባ ህይወት ኣብ ስዊዘርላንድ ምትሕልላፍ እዩ ነይሩ። ከምኡ እውን ሓደ ፕላትፎርም ተፈጢሩ ኤርትራውያን ክሓቱ ክኽእሉ፣ ክዛተዩ፣ ነንሕድሕዶም ተመክሮታቶም ክለዋወጡ ንክኽእሉ እዩ ነይሩ። ድሕሪ ሓደ ዓመት ሕጂ ክርእዮ ከለኹ ግና ብጣዕሚ ዕዉት ዝኾነ መደባት ፈነወ ሬድዮ ተራእዩ ክበሃል ይከኣል። በዚ ድማ ኣነ ብጣዕሚ ሕጉስቲ እየ። በዚ ኣጋጣሚ ንዓኺ ኣብሳራ ተወልደ ካብ ልቢ ከመስግነኪ ይፈቱ። ከምኡውን ንኹሎም ኣባላትን ኣዳለውቲ መደብ ሬድዮ ብርሃን፣ ዓብዱ፣ ግርማይ፣ ሳምሶም፣ ሳባ፣ ረዘነ፣ ሰሊና፣ ዮሃና፣ ካልኦት እውን ግዱሳትን ኣብዚ ናይ ሬድዮ ፕሮጀክት ዝሳተፉ ካብ ልቢ የመስግን። ስለዚ ከምቲ ኣብ መጀመርታ ዝሓሰብናዮን ዝሓለምናዮን ዕላማና ሸትኡ ወቒዑ እዩ ክንብል ንኽእል። መደባት ሬድዮ ብርሃን ሓደ ግዜ ኣብ ወርሒ ይቐርብ፣ ይቕጽል እውን ኣሎ። ድሮ እኳ ሓደ ዓመት ኮይኑ ኣሎ። ብዙሓት ተኸታተልቲ መደባት ብዝተፈላለዩ መገድታት ብቐጥታ ብሬድዮ፣ ብፌስቡክ፣ ብዩትዩብ ዝከታተሉ ክርእዮ ከለኹ እቲ ፕሮጀክት ውጽኢታዊ እዩ ነይሩ ኢለ ክድምድም ይኽእል። ብትኽክል ንሕና ነቲ ትሕዝቶ መደባት ሬድዮ ብርሃን ብቐሊሉ ክንርድኦ ንኽእል ኢና። እቲ ዕላማ ሬድዮ ብትግርኛ ካብ ኤርትራውያን ንኤርትራውያን እዩ ነይሩ። እቶም በዛ ሬድዮ ዝተመሓላለፉ ትሕዝቶ መደባት ከምቲ ዝገለጽክዮ ኩሎም ኣርእስትታት ንኤርትራውያን ጠቓምን ኣገዳስን ነይሩ። ኣነ ብወገነይ ቀንዲ ኣገደሲ ነገር ዝብሎ ሓደስቲ ሰባት ናብዚ እንተ ደኣ መጺኦም ንሳቶም ብቐሊሉ ክርድእዎ ዝኽእሉ ሓበሬታ የድልዮም። እዚ ሓበሬታ ድማ ነቶም ሓደስቲ ሰባት ናይ መጻኢ ህይወቶም ኣብ ምምእዛንን ክሕግዞም ይኽእል። ብዙሕ ፍላየራትን ኣብ ወረቐት ዝቐርቡ ጽሑፋትን ኣለዉ። እቶም ሓደስቲ ስደተኛታት ግና ክርድእዎ ኣይክእሉን። ዋላ እውን ብናቶም ቋንቋ ዝተተርጎመ ጽሑፋት ከንብብዎ እንተኸኣሉ ከይርድእዎ ግና ይኽእሉ እዮም። ስለዚ እቲ ቀንዲ ብልጫ ናይዛ ሬድዮ እቶም መደባት ብቋንቋ ኣደ ብድምፂ ስለ ዝስማዕ እቶም ሓደስቲ ሰባት ዝመፁ ሓበሬታ ብቋንቋ ኣዲኦም ብምስማዕ ንስዊዘርላንድ ብዝበለፀን ብዝቐለለን መገዲ ክርድእዎ ይኽእሉ እዮም። ኣብ ፕሮጀክት ሬድዮ እቲ ቀንዲ መዐወቲኡ ምኽንያት ብሉጻትን ምኩራትን ኤርትራውያን ጋዜጠኛታት ፕሮፌሽናል ዝኾነ ናይ ሬድዮ መደብ ከቕርቡ ዝኽእሉ ኤርትራውያን ብምርካብና እዩ። ንሳቶም እንታይ ይቐርብ እንታይ የድሊ ብቐሊሉ ክርድኡ ይኽእሉ። እቲ ካልኣይ ናይ ሬድዮ ጽቡቕ ነገር ድማ ንኹሉ ክፉት ምዃኑ እዩ። ናብ ኩሉ ክብጻሕ ይኽእል። ኣብ ኩሉ ኩርናዓት ዓለም ዘሎ ሰብ ብኢንተርነት፣ ፌስቡክ፣ ዩትዩብ ክሰምዖ ይኽእል። ናይ ምውህሃድ ሓበሬታ ንከተማ ዙሪክ ጥራይ ዘይኮነ ዝምልከት ዋላ እውን ብደረጃ ስዊዘርላንድን ኤሮጳን ብደረጃ ዓለምን ኣገዳሲ እዩ። ብተወሳኺ እዚ ፕሮጀክት ሬድዮ ዕዉት ኣብ ምዃን ዝሰርሑን ዝተሓጋገዙን ኣካላት ኣለዉ። ምትሕግጋዝ ናይ ሬድዮ ሎራ ብፍላይ ድማ ናይ ኣድሪን ቶማስ ሸት ነይሩ። ከምኡውን ምትሕግጋዝ ናይ ክሊፕ ክላን ሬድዮ ሹለ ካብ መጀመርታ ክሳብ ሕጂ ካብ ጎንና ከይተፈልዩ ይተሓጋገዙ ብምህላዎም እዩ። መደባት ሬድዮ ብርሃን ክሳብ እቲ ዝመጽእ ዘሎ ዓመት 2018 ከም ካብዚ ዘለዎ ንላዕሊ ብደረጃ ስዊዘርላንድ ጥራይ ዘይኮነስ ብደረጃ ኤሮጳ እውን ብዝሰፍሐ መልክዑ ክዓብን ክቕጽልን ትምኒተይ እዩ። እዚ ክብል ከለኹ ኩሎም ኤርትራውያን ተቐማጦ ስዊዘርላንድ ብፍላይ ድማ ተኸታተልቲ መደባት ሬድዮ ብርሃን ብዓቢኡ ክሳተፍዎ ኣለዎም። ናብ ሬድዮ ብርሃን ክምልከትን እቲ ዘድልዮም ኣርእስትታት ክሓቱን ኣለዎም። እዚ ናብ ብሓቂ ከም ፕላትፎርም ኮይኑ ኢሎም ብማዕረ ዝሳተፍሉን ዝዛተዩሉን መደብ እዩ። ዝኸበርኩም ሰማዕትና፣ ኣቐድማ ኣቢላ ወይዘሮ ኤረን ሮድሪገዝ ብቋንቋ ጀርመን ዝተዛረበቶ ኣባልና ሳምሶም ኪዳነ ተርጊምዎ መጺኡ፣ ሳባ ገብረ መስቀል ድማ ከተቕርበልና ጸኒሓ። ንሕና እውን ብወገንና ቀንዲ ዓወት ናይ ኣብ ውሽጢ ሓደ ዓመት ዝተሰላሰሉ መደባት ናይ ሬድዮ ብርሃን ኣብ መንጎ ኣባላት ሬድዮ ብርሃን ከምኡውን ኣባላት ናይ AOZ ማለት ብዓቢኡ ፍራው ኤረን ሮድሪገዝ ከምኡውን ፍራው ራሞና ቢውለር ከምኡውን ሄር ቶማስ ብዓቢኡ ኣባላት ሬድዮ ሎራ ከምኡውን ኣባላት ክሊፕ ኡን ክላንግ ብሓፈሻ ናይ ስራሕ ምውህሃድን ጽቡቕ ዝምድናን ስለ ዝነበረና ኢና እዚ ዓመት እዚ ብውህደትን ብዓወትን ክንከዶ ክኢልና። ኣብ ዝቕጽል እውን እዚ ዓይነት ምውህሃድ ሃልዩ መደባትና ብዓወት ከነሰላስል ከም እንኽእል በዚ ኣጋጣሚ ክንሕብር ንፈቱ። መደባትና ይቕጽል። ዘርፍ ፍቕሪ እንተሻቒለ ዘርግዓዲሽ መይተበለለ ነዛ ልበይ ኣብ ርእሰይ ሰቒለ ጸርኮይነ ነብሰይ በቒለ ዓሻ መሰል ልቡ ዝኸበዶ እሱን ፍቕሪ ጅማቱ ዘንደዶ ሽኩሽኳ ጉርዛ ዓበዶ ንገሩኒ እቲ ሳት ዝኸዶ ኣቱም ሰበይ ኪድንዶ ሕተቱ ላኹ ለይለባ ምስረት ሕመጒቱ ንገርዎም ኩሉ ዝኸፍዎ ኣነ ስሮ መሰረቱ ኣቱም ስድራ ጎበዝ ሓቢሙና ኣቱም ስድራ ጎበዝ ሓቢሙና ፈውስላ ምሳኹ ሃቡና ዓይኒ ርግቢ ፈውሲ ልቢ። መሸከላ ውፅኢት ጸራቢ ኣፍ ከፊቱ እንተድመፀ ልሳና ከቢድ ወነ ዛነይ ክደና። ትረክትዮ ክደሊ በዓለይ ከም ጽላሎት ግዘይንፈላለይ ብሰርኺ ግራተይ ቃደረ ክረምቲ ሓሊፉ ብዘይፍረ። ጉስነተይ ገዲፈ ጥሪተይ ዛግራተይ ገዲፈ ነዊተይ ኣሰርክኒ እግረይ ተሓለኸ ሰብ መሲልክኒ መልኣኽ ዓሪኸ። ፈውሲ ልቢ መድሃኒተይ ኣይትደሚ ንዕውሽተይ ተኸደሚ ከም ጽፈልኪ ቀይሓሪ ማእሲ ፍቕሪ ክበክየ ሕሉፍ ክብሪ ፈውሲ ልቢ ሰበይ ዝረት መፅኒ ደመይ ዘይትመፂ ከመይ ናፊቑኪ ዓይኒ። ዘርፍ ፍቕሪ እንተሻቒለ ዘርግዓትሽ ማይ ተበለለ ነዛ ልበይ ኣብ ርእሰይ ሰቒለ ጸርጎይነ ነፍሰይ በቒለ። ዓሻ መሰል ብዝኸበዶ ጓር ፍቕሪ ጅመቱ ዘንደዶ ሽኩሽኳ እግሩ ዝዓበዶ ንገሩኒ እቲ ሳት ኸዶ። ኣቱም ሰበይ ክርዳ ሕተቱ ላኹ ለይለባ ምስረት ዕመጒቱ ንገርዎም ኩሉ ዝኾንኩ ኣነ ሱረ መሰረቱ። ኣቱም ስድራ ጎበዝ ሓሚሙና፣ ኣቱም ስድራ ጎበዝ ሓሚሙና፣ ፈውስላ ምሳኹም ሃቡና። ዓይኒ ርግቢ ፈውሲ ልቢ። ከመይ፣ ከመይ? ቁሊሕ ክብል ዓይነ ዓይኒ ርግቢ መሸከላ ውፅኢት ጸራቢ ኣፍ ከፊቱ እንተትመፀ ልሳና ከቢድ ወና እዛነይ ዝደና። ትረክትዮ ክደሊ በዓለይ ከም ጽላሎት ግዘይንፈላለይ ብሰርኺ ግራተይ ቃደረ ክረምቲ ሓሊፉ ብዘይፍረ። ጉስነተይ ገዲፈ ጥሪተይ ዛግራተይ ገዲፈ ነዊተይ ኣሰርክኒ እግረይ ተሓለኸ ሰብ መሲልክኒ መልኣኽ ዓሪኸ። ፈውሲ ልቢ መድሃኒተይ ኣይትህደሚ ንዕውሽተይ ተኸደሚ ከም ጽፈልኪ ቀይሓሪ ማእሲ ፍቕሪ ክበክየ ሕሉፍ ክብሪ ፈውሲ ልቢ ሰበይ ዝረት መፅኒ ደመይ ዘይትመፂ ከመይ ናፊቑኪ ዓይኒ። ፈውሲ ልቢ ሰበይ ዝረት መፅኒ ደመይ ዘይትመፂ ከመይ ናፊቑኪ ዓይኒ። ለለ ጉስነት ገዲፈ ወንጭፈይ ጥሪተይ ግራተይ ገዲፈ ናርዑተይ ነዊተይ መቕርብ ርሒቐ ካብ ኩሎም ብጾተይ ወጊሑ ክዓርብ ኣብ ኣሰር ግተተይ ንዓኺ ክደሊ ተበልዓ ሸዊተይ ተዘርዓ ጥሪተይ። ፈውሲ ልቢ ሰበይ ሱረት መፅኒ ደመይ ዘይትመፂ ከመይ ናፊቑኪ ዓይነይ። ፈውሲ ልቢ ሰበይ ሱረት መፅኒ ደመይ ዘይትመፂ ከመይ ናፊቑኪ ዓይነይ። ለለ ዝኸበርኩም ሰማዕትና፣ ከምቲ ኣብ መእተዊ መደብና ዝሓበርናዮ፣ ናይ ሎሚ መደብና መብዛሕትኡ ክፋሉ ብምኽንያት ሓደ ዓመት ምጅማር ሬድዮ ብርሃን ኢና እነዳልዎ ዘለና። ስለዚ፣ ኣጋጣሚ ኮይኑ ኩሎም ኣባላትና እኳ እንተዘይተረኽቡ፣ ረዘነ ጻዕዳ ፈረስ፣ ሳሊና፣ ዮሃና ከምኡውን መትከል ብዝተፈላለየ ምኽንያት ናይ ስራሕ ኣይተረኽቡን፣ ግን እቶም ዘለና ብሓባር ነዚ ናይ ሓደ ዓመት ንጥፈታትና ክንግምግሞ ክንፍትን ኢና። ከምኡውን ንኣባልና ሳምሶም ኪዳነ ቀንዲ ኣበጋሲ ናይቲ ሓሳብ ኣብዚ ከነዘራርቦ ኢና። ሕጂ ግን ክልተ ሰማዕቲ ካብ መደብና ካብ ዝጅምር ክሳብ ሕጂ ምስማዕ ኣቋሪጾም ዘይፈልጡ ክልተ ሰማዕቲ ኣብ ስቱድዮና ዓዲምናዮም ኣለና። ንክልቲኦም ካብ ዝተፈላለየ ቦታታት ነዚ መደብና ዘህብትም ሓሳባት ሒዞም ክመጹ ፈቓደኛታት ምዃኖም ብልቢ ከነመስግኖም ንፈቱ። ግርማይ፣ ናብ ኣጋይሽካ። የቐንየለይ ኣብሳራ ተወልደ። ጽቡቕ፣ ከምዛ ኣቐዲማ ኣብሳራ ተወልደ ዝገለጸቶ፣ ሕጂ ክልቲኦም ተዓዘብቲ ወይ ክልቲኦም ሰማዕትና ምሳይ ኣብ ስቱድዮ ምሳና ሓቢሮም እዮም ዘለዉ። እምበኣር ናብኣቶም ከስግረኩም እየ። ፍራው ሃብተ ሚካኤል ሰምሃር፣ ከምኡ እውን ሄር መንግስቱ ሰለሙን፣ ሱም ሬድዮ ብርሃን፣ ቪልኮመን። የቐንየልና፣ ነመስግን። እዚኣ ናይ ዶች፣ ናይ ቋንቋ ጀርመን ብቕዓቱ የርእየልና ኣሎ ግርማይ። ሕራይ። የቐንየለይ ግርማይ፣ ነዚ ዕድል ዝሃብካኒ። ሕራይ፣ ንሕና ብሽምናን ብሽም ሰማዕትናን ብጣዕሚ ነመስግነኩም ስለቲ ብዘይ ምቁራጽ ብተኸታታሊ ንሬድዮ ብርሃን ክትሰምዕዋ ምኽኣልኩም፣ ሰሚዕኹም ንኻልኦት ሰማዕቲ ከኣ ኣብነት ስለ ዝኾንኩም፣ ሕጽር ብዝበለ ሕጂ ካብ ስማ ተበጊስኩም፣ ሬድዮ ብርሃን ካብ ስማ ተበጊስኩም፣ ሓጺር ገምጋም ወይ ከኣ ትዕዝብቲ ወይ እውን ተመስጦኹም ብሕጽር ዝበለ መንገዲ ክትገልጹልና። ናብ ሰምሃር፣ ቅድም ብሰምሃር ክጅምር። መጀመርታ እዚ ዕድል ዝሃብኩምና የቐንየልና። እንቋዕ ኣብ መበል ቀዳማይ ዓመትኩም ኣብቅዓኩም ክብለኩም ደሊ። ካብዚ ቀጺለ ከኣ ሬድዮ ብርሃን ኣብ ሕብረተሰብ ኣብዚ ሓድሽ ስደተኛ ማለት እዩ፣ ብጣዕሚ ኣገዳሲት እያ። ኣገዳስነታ ከኣ መጀመርታ ብርሃን ማለትሲ ሊኽት ማለት እዩ። ብጣዕሚ እያ ትምስጠኒ። ብርሃን ብምውጻእኩም እውን ደስ እያ ትብለኒ ማለት እዩ። ካብኡ ቀጺለ ከኣ ብቋንቋና ብትግርኛ ብቋንቋ ኣደ ዝፍኖ ስለ ዝኾነ ነቲ ስደተኛ መጺኡ ዘሎ ከመይ ጌርና ኢንተግሬት ንገብሮ፣ ከመይ ጌርና ነወሃሃድ ነንሕድሕድና ዝብል ማለት እዩ። ኦኬ፣ ጽቡቕ። ኣብረያ በል፣ ሄር መንግስቱ ሰለሙን። የቐንየለይ ግርማይ፣ መሊሰ ከመስግነካ ደሊ። ሬድዮ ብርሃን ካብ ትጅምር ጀሚራ ኣጋጣሚ እታ ሊንክ ሳምሶም ሰዲድለይ፣ ካብታ መጀመርያ መዓልትኹም እዮም ክከታተላ ጀሚረ። ናይ ብሓቂ ጽቡቕ ጅማሬ ኢኹም ጀሚርኩም። ካብ ኩሉ ነቲ ጋሻ ዝኾነ ህዝብና ወይ ከኣ መንእሰይና ኣገዳሲ ዝኾነ ሓበሬታ ኣብዚ ናይ ኢንቴግሬሽን ጸቒጥኩም ተመሓላልፎ መደብ ኩሉ ግዜ ድከታተሎ፣ ማራ ኸኣ ይስሕበኒ። በዚ ነፊዕኩም ክትቅጽልዎ ድማ በዓል ምሉእ ተስፋ እየ። ካብ ኩሉ እቶም ኣባላት መብዛሕትኹም ናይ ነዊሕ ተመክሮ ናይ ጋዜጠኝነት ወይ ናይ ሬድዮ ዘለኩም ስለ ዝኾኑ ኣይጠራጠርን እየ። ቀጽልዎ፣ ንፉዕ እየ ድብል። እንታይ ይምስጠካ ካብቲ መደባት፣ እቲ ኣገዳሲ እዩ ትብሎ መደባት? ንኣብነት ከምቲ ኩሉ ግዜ ንገልጾ ናይ ኢንተግሬሽን መደባት ስለ ዝኾነ፣ እንታይ እዩ እቲ ንዓኻ ናይ ብሓቂ ከም ኤርትራዊ ነዞም ኣብ ዘለዉ ሰባት እዚ የገድሶም ኢልካ ትሓስቦ? እወ፣ ብዙሕ ግዜ እንዲና ኢንተግሬሽን ንብል። ሕጂ ንኣብነት ምውሃድ ክትብሎ ትኽእሉ እቲ ኢንተግሬሽን ወይ ከዓ እግሪ ምትካል ክበሃል፣ ግን ሓንቲ ዘረባ ኣላ ኣብ ዓድና ብዙሕ ግዜ ትዝረብ፣ ኣብ ሮማስ ከም ሮማውያን ኮንካ ንበር ትብል ኣላ። እሳ እታ ኢንተግሬሽን ማለት እዩ። ሕጂ ንሕና ከዓ ኣብ ስዊዝ መጺና ኣለና ወይ ካልእ ኩሉ ስደተኛ ኣብ ስዊዝ መጺ ኣሎ። ብፍላይ እዞም መንእሰያት ምስ ሙሉእ ዓቕሞም እዮም መጺኦም ዘለዎም። ግን ከም ስዊዛውያን ኮይኖም ክነብሩ ክኽእሉ ኣለዎም። ኩሉ እቲ መጀመርያ ቋንቋ ክመልኩ ኣለዎም። ድሓር እቲ ዘድሊ ሞያታት መሊኾም፣ ሰዓታት ኣኽቢሮም፣ ኩሉ ዘድሊ ነገራት ንኸማልኡ ብዙሕ ሓገዝ እያ ትገብር። ብፍላይ ሓንቲ መደብ ኣላ፣ ብዛዕባ ትምህርቲ ትመሓላለፍ ዝነበረት ምስ ፌቨን ዝገበርኩማ ቃለ መጠይቕ ኣዝያ ስሒባትኒ ንዓይ። ምኽንያቱ ቀጻሊ ከማን ንወለዲ ኣነ ዋላ ዝኾነ ስራሕ እንዳሰርሓ እንተሰምዓኣ መመሊሰን ዳርጋ ብምሉእ እቲ መልስስ ኣብኡ ኣሎ። ቀጻሊ እንድሕር ሰሚዐናስ ብዙሕ ክኸስባ ክርዳኣ ክእላ እየን። እተን ገና ወለዲ ንደቀን ናብ ቤት ትምህርቲ ድሰዳ ዘለዋ ድማ ኣብቲ ናይ ወለዲ ዘረባ ምስ መምህር ቤት ትምህርቲ ባዕላተን ወለዲ ክሕግዘን ይኽእል እዩ። እቲ ቆልዓ ናበይ ይኸይድ፣ ምስ ከመይ ቤት ትምህርቲ ትወሃሃድ፣ ገለ መለታት። ያ፣ ጽቡቕ። ሰምሃር ከኣ ብወገንኪ ማለትሲ፣ ኣብ ከምኡ ዝኣመሰለ ናይ ኢንቴግሬት ስራሕ ኢኺ እውን ትነጥፊ ኣብቲ ቤት ጽሕፈታት ናይ ኦኣዜድ። ዋላ ንስኺ ንባዕልኺሲ ኣካል ረድዮ ብርሃን ኢኺ። ምኽንያቱ ረድዮ ብርሃን ኢንቴግሬት እዩ እቲ ቀንዲ ዕላምኣ፣ ንስኺ እውን ልክዕ ከምኡ እዩ ስራሕኺ። ስለዚ ምስ ስራሕኺ ከመይ ትቃዶ፣ ረድዮ ብርሃን ከመይ ትቃዶ ምስቲ ንስኺ ትሰርሕዮ ስራሓትሲ ናይ ኢንቴግሬሽን ብምዃኑ፣ ረድዮ ብርሃን ከ ከመይ ምሳኺ ትቃዶ ነቲ ኢንቴግሬሽንሲ? እስኪ ንዕኡ ኣስፍሕ ኣቢልኪ፣ ወይ ዝመሰጠኪ ኣቀራርባ ኸኣ። ምስ ስራሐይ ብጣዕሚ እያ ትቃዶ፣ ማለትሲ ጎኒ ጎኒ ስራሐይ እያ ክብላ ይኽእል እየ። ራድዮ ብርሃን ማለት፣ ንኣብነት ኣብ ስዊዝ ስኪል ኢንተግራስዮን ማለትሲ ከመይ ጌርና ኣብ ስዊድ ክንነብር ንኽእል፣ ከመይ ጌርና ኢንተግሬት ክንገብር ንኽእል ዝብል እንድዩ። መጀመርታ እኳ እቲ ሰብ ኣነ ቀንዲ ኣብ ጀርመን ዘይኮነ እቲ ሲስተም እቲ ሬገል ዝበሃል ክፈልጦ ኣለዎ ማለት እዩ። ንዕኡ ምስ ፈለጥና ጀርመን ቋንቋና ከነማዕብል እየ ዝብል። ንብዙሓት ስደተኛታት ከኣነ ክሰምዕዋ የተባብዖም እየ ማለት እዩ። ንኣብነት ትምህርቲ ብዙሕ ትምህርትታት ይፍኖ ማለት እዩ። ትምህርትታት ኣብ ዙሪክ ይካየድ እዩ። ብሬድዮኹም ትዝርግሕዎ ኢኹም ማለት እዩ። እንደገና ከመይ ጌርና ንወሃሃድ ድብል ብዛዕባ ናይ ስፖርት ድዩ? ሓደ ሓውና ቅድሚ ወርሒ ቃለ መጠይቅ ክገብር ነይሩ ማለት ሲ። ቢዚ ንሕና ነብስና ቢዚ እንተጌርናያ ሲ፣ ኢንተግሬት ክንከውን ንኽእል ኢና። ኣብ ስፖርት ድዩ፣ ኣብ ቋንቋ ድዩ፣ ኣብ ዝተፈላለየ መደባት ማለት እዩ። ነቲ ስደተኛና ከዓ ዝያዳ ኢንተግሬት ንክኸውን ማለት እዩ፣ የተባብዕ፣ ንክሰምዕዋ ማለት እዩ፣ የተባብዕ፣ ቀጽልዎ ከዓ ይብል ማለት እዩ ከለኹም። ሕራይ፣ ግርማይ፣ በዚ ኣጋጣሚ ከይነጠርናዮ ከለና ሰማዕትና እውን ምእንታን ኣብ ዘዘለውዎ ኮይኖም ተኻፈልቲ ናይታ ቶርታ ክኾኑ፣ ሰምሃር ኣብዛ ሎም መዓልቲ ዕለት ኣብታ ላዕሊ ኣላ፣ ድሓር ብሓባር ክንበልዓ ኢና። ብምኽንያት ሓደ ዓመት ናይ ሬድዮ ብርሃን፣ ሃፒ በርዝደይ ሬድዮ ብርሃን ትብል ቶርታ ሒዛትልና መጺኣ ኣላ። ብሽም ኩሎም ኣብ ዝተፈላለየ ከባቢታት ዓለም ዝርከቡ ሰማዕትና ንሰምሃር ብልቢ ነመስግና። ካልእ ድሒሩ ዝመጸና ሓበሬታ ከኣ ኣሎ። ሰምሃር ንረዘነ ጻዕዳ ፈረስ ሓፍቱ ምዃና ሕጂ ፈሊጥና ኣለና። ስለዚ ናይ ሰምሃር ምሒር ምክትታል ክኸውን ይኽእል እዩ። ንረዘነ ጻዕዳ ፈረስ እውን ኣባልና ኮይኑ ድሒሩ ምሳና ተጸንቢሩ ዝተፈላለየ ስነ ጥበባዊ ትሕዝቶታቱ ከቕርብ ምኽኣሉ ንባዕሉ ናይ ሰምሃር ጽልዋ እውን ክኸውን ይኽእል እዩ። ኣብ ዝተፈላለየ ኣጋጣሚታት ኣብ ኣኦዜድ ኣብ ንኸደሉ እውን ሰምሃር ኣብ ትገብሮ ኣኼባታት ቀጻሊ ፍላየር ናይ ሬድዮ ብርሃን ከም ትዕድል፣ ከምኡውን ንዝተፈላለዩ ሰባት ሬድዮ ብርሃን ትበሃል መደብ ተኸታቲሎም ካብኣ ብዙሕ ነገር ክመሃሩ ከም እተተባብዕን ሰሚዕና ኣለና። ስለዚ ደጊምና ነመስግና። ናብ ሕቶታትካ። ሕራይ፣ ጽቡቕ እዩ፣ ጽቡቕ ሓበሬታ። እዚ ብፍላይ ከኣ ንሕና ዳንክባር ኢልና ኢና። ፊለን ዳንክ። ቢተ፣ ቢተ። ካሊእ፣ ሰሎሙን መንግስቱ፣ ካሊእ እውን ብጀካ እቲ ናይ ኢንተግሬት ምግባር ናይ ኤርትራውያን ኣብ ቋንቋ፣ ኣብ ትሕዝቶታት ናይ ባህሊ፣ ካብ ባህልና ክንጠፍእ ስለ ዘይብልና፣ ነቲ ንዓና ዘዕበየና ልምድን ባህልን እውን በቲ ጽቡቕን በቲ ቅድውን መልክዑ ነቕርብ ኢና እሞ፣ እሱ ኸ ከመይ ትርእዮ? ከመይ ትርእይዎ? ጥራይ እቲ ኢንተግሬሽን ዲና ክንከውን ዘለና? ብዛዕባ እቲ ባህልና ዝምልከት ነገራት እውን ኣመጋግባ፣ ነልዕል ኢና። እዋ። ኣመጋግባና ዝምልከት፣ ናትና ባህሊ ዝምልከት፣ ኣነባብራና ዝምልከት፣ ናትና ኩልቱር ከኣሲ ነቕርብ ኢና ኣብዚ። ሕጂ ንዕኡ ኸ እስኪ ኣብ ግምት ኣእትዎ፣ ምስ ሰምዕዎ ስለ ዝኾንኩም ማለት እየ። እንታይ መሲልካ? እቲ ኢንተግሬሽን ዝበልኩኻ እኮ ነቲ ባህልና እውን ጸሊእኩሞ ወይ ኣርሒቕኩሞ ማለተይ ኣይኮንኩን። እንታይ ደኣ እቲ መጺና ስለ ዘለና ኣብዚ፣ ወይ ከዓ እቲ መንእሰይ ኣብዚ መጺ ስለ ዘሎ ብሓፈሻ፣ እዋ። ምስቲ ኣጀማምራኹም ብኡ ምጅማርኩም እቲ ዘዕገበኒ መደብ እዩ ንማለተይ እየ ማለት እዩ። እዋ፣ እዋ። ምኽንያቱ ሓበሬታ የድልዮ ኣሎ። ነቲ ሓበሬታ ተጠቒሙ ድማ ኣብቲ ዝብጻሕ ክበጽሕ ኣሎ። መጀመርያ እታ ቋንቋ ክመልኽ ኣሎ። እዋ። ድሕሪኡ ሞያ ክመሃር ኣሎ ወይ ብኦም ኣካዳሙን ክቕጽል ይኽእል እዩ ማለት እዩ። እቲ ዕድላት ከም ዘሎ ትነግርዎ ኣለኹም። እዋ። ነዚ ንክበጽሕ ድማ ኩሉ ነገር ክገብር መጀመርያ ቋንቋ መልኽ፣ ድሓርቲ ኢንተግሬት ይገብር ወይ ከዓ ምስቲ ህዝቢ ወይ ምስቲ ባህሊ ናይቲ ሃገር ይወሃድ። ካልእ ድማ ንሕና ከም ኤርትራውያን ከም ኮሚኒቲ ኣብዚ ንበዝሕ ስለ ዘለና ነቲ ንኮሚኒቲ ንክተሐይሉ እዋ። ትገብርዎ ዘለኹም ናይ ባህሊ ወይ ናይ ካልእ ስርዓት መደባት እውን ዝድገፍን ክተባባዕ ዝግብኦን እዩ ማለት እዩ። ሕጂ ሓፈሻውስ እታ ሬድዮ ብርሃን ከምቲ ብርሃን እዋ። ጽቡቕ ኣጀማምራ ሒዛ ኣላ እሞ ቀጽልዎ። ምናልባት ምስ ተመክሮኹም እውን ተሓምቁ ኣይመስለንን። ምናልባት ሰሌ መብዛሕትኡ ሰብ እዚ ሓበሬታታት ንሓደሽቲ ጥራሕ ዝጠቅም ኮይኑ ይስምዖ እዩ እሞ፣ ናይ ብሓቂ እዚ ኣብ ሬድዮ ብርሃን ዝቐርብ መደባት ንሓደስቲ ጥራሕ ድዩ ዝጠቅም ወይስ ነቶም ነዊሕ እዋን ኣብ ዝጸንሑ ግን ከኣ ብዙሕ ናይ ሓበሬታ ንኣብነት ንኣመጋግባ ዝምልከት ክኸውን ይኽእል፣ ናይ ቋንቋ ክኸውን ይኽእል፣ ናይ ካልእ ገለ ሕጽረታት ዝህልዎም ኣይሰኣኑን ኣይህልውን ዶ ትብል? ንሓደስቲ ጥራሕ ኣይኮነን እዚ። ያ። ብዙሕ ተቐሚጡ ብዙሕ ዘይፈልጥ ኣሎ። ኣነ ብዙሓት ኣለዉ ትፈልጦም ሕጂ። እዋ። ኣብ ስርሐይ እውን የጋጥመኒ ኣብ ገለገለ። ዋላ ተማሃራይ ይኹን ሲ እዋ። ሰርሓሉ እየ ሓደ ሓደ ዝታት ማለት እዩ። ሕጂ ንሓደስቲ ሓበሬታ ኮኖም ነቶም ናይ ቀደም ድማ ዋላ ሓበሬታ እንተዘይኮኖ ይሕይሎም እምበር እዋ። ኣይሓምቕን እዩ ማለት። ሕጂ እዚ ኩሉ ሰብ ክሰምዖ ኣሎ። ከማን ደጋጊሙ ክሰምዖ ኣሎ። ብዙሕ ክኸስብ እንድሕር ኮይኑ። ሓደ ግዜ ኣየጥፍኣሉን እዩ። እዋ። ብቋንቋ ተዳልዩሉ መጺኡ ኣሎ። ዝኾነ ነገር እንዳሰርሐ እውን ክከታተሎ ይኽእል እዩ ማለት እዩ። ስለዚስ ዝያዳ እኳ ደኣ እቶም ነባራት ሓደ ሓደ ሓሊፍዎም ዝነበረ ድኸስብሉ እሞ ምስቲ ዝነበሮም ተመክሮ ኸዓ ዝያዳ ክነፍዕሉ ዝኽእሉ እዩ። ሓራይ ሰምሃር፣ እስኪ ንዓ ክትውስኽሉ ሰምሃር። ከምዚ ዝበሎ ሰሎሞን እዩ ማለት ሲ፣ ነቲ ናይ ቅድም ኣብዚ ዝተቐመጠ ልዕሊ 10 ዓመት ይኹን ትሕቲኡ ይኹን ዝተቐመጠ ንኹላህና ጠቓሚት እያ ማለት ሲ። እዋ። ንመጀመርታ ዝመፀ ነቲ ቀዳማይ ኣብዚ ነዊሕ ዝገበረ ድብል ኣይኮነን ማለት እዩ። እዋ። ንኹላህናስ ብማዕረ ከምዚ ዝበሎ ሰሎሞን ነቲ ኣቐዲሙ ዝመፀ ተሐይሎ፣ ነቲ መጀመርታ ዝመፅእ ዘሎ ኸዓ ኣነስ ኣብ ምንታይ ክኸይድ ኣለኹ፣ እንታይ ክገብር ኣለኹ ክብል ከሎ ብቋንቋ ኣዲኡ ክሰምዓ ከሎ ብጣዕሚ ጽቡቕ እዩ። ጸብሒ እንዳሰራሕካ ድዩ እንዳተዘናጋዕካ ካልእ ነገራት እንዳገበርካ ክንሰምዓ ንኽእል ኢና ማለት እዩ። ጽቡቕ። ሕጂ ኣብ ትዕዝብትኹም ከም ተኸታተልኩም ዓመት ምሉእ ንሕና ክንገብሮ ብዛዕባ ዘለና ወይ ንዓና ደገፍ ክኾንና ዝኽእል ትብልዎ ትዕዝብትታት እንተልዩ ክፍተሽ ዘለዎ ጽቡቕ። ክቐርብ ዘለዎ ነገራት ካብ ተዓዘብኩሞ እሞ ዘይቀረበ ወይ ከዓ ክድፍኣሉን ክጽቀጠሉን ዘለዎ ነገር ትብልዎ ከም ለበዋ ድዩ ከም ትዕዝብቲ ክትሕብሩና? ወስኹም ኣብዚ ነዊሕ እዋን ስለ ዝጸናሕኩም ብዓቢኡ ነቲ ሕብረተሰብ ኣብ ዘሎ ከዓ ንስኹም ስለ ትፈልጥዎ እቲ ናትና መስትያት ከዓ ንስኻትኩም ስለ ዝኾንኩም እዚ እንተመላእኹሞ ንመደብኩም ዝያዳ የሕይሎ እዩ ትብሉና ንምባል እዩ። ኣነ ከም ሰምሃሮ እኳ ኣብቲ ፕሮጀክት ዝሰርሓሉ ብዙሓት ሰባት ከም እንታይ ይብሉኒ፣ ርእይቶ ናይ ሰባት እውን እንተዘቕርብሉ ናይ 5 ደቂቕ ድዩ ናይ 10 ደቂቕ ብጣዕሚ ጽቡቕ ነይሩ። እቲ ጽቡቕ። ትምህርቲ ኣብዚ ዙሪ ክወሃብ ከሎ ከዓ ካልኣይቲ እውን ንኹሉ ማዕረ ክሰምዕ ምእንቲ ብሬድዮ ብርሃን እንተዝፍኖ ጽቡቕ ነይሩ ዝብሉ ኣለዉ ማለት እዩ። ሳልሰይቲ ከዓ ኣብ ወርሒ ዘይኮነ እንተተኻኢሉስ ኣብ ሰሙን ሓንቲ ግዜ ክትኮነልና ደስ ይብለና ማለት እዩ ንኹላህና። ኦኬ፣ ጽቡቕ፣ የቐኒልና። እቲ ብወገነይ እውን ኣብቲ ናይ ርእሲ ሰምሃር ክውስኸሉ ማለት እዩ። ኩሉ እቲ ክኢላታት ኣምጺኹም ትገብሮ ቃለ መሕትት ኣዝዩ ዘዕግብ እዩ። እዋ። ብኡ ክትቅጽልዎ ማለት እዩ። እዋ። ካልእ እውን ተሳተፍቲ ዋላ ቀጥታ ዝሳተፍሉ ርእይቶኦም ድህብሉ ካብ ኩሉ መንእሰያትና ኣብዚ ብዙሓት ስለ ዘለዉ ገለ ግዱሳት ኣለዉ። ናቶም ዓቕሚ ሒዞም፣ እዋ። ናቶም ተመክሮ ሒዞም ኣብዚ መደብኩም ቀሪቦም እንደገና ነቲ ዝወሃብ ኣስተምህሮ ከህብትምዎ ዝኽእሉ እዋ። እንዳሳተፍኩም እቲ መደብ እንዳገፍሐ ከም ዝበለቶ እውን ተተኻኢሉ ኣብ ሰሙን ያ፣ ዋላ ያ። ፈፍርቂ ሰዓት ኣብ ክንዲ ኣብ ወርሒ ሰዓትን ገለን ዝኸይድ እዋ። ዝሓሸ መደብ ኮይኑ ይስምዓኒ። በቃ የቐንየልና፣ ሰምሃር ሃብተ ሚካኤል ከምኡ እውን ሰሎሞን መንግስቱ ስለቲ ዝሃብኩምና ንጹር ዝኾነ ትዕዝብትኹም ብልቢ ብሽምናን ብሽም ሰማዕትናን ከነመስግነኩም ንደሊ። ዓብዱ ዳ እንታይ ኢኻ ምስዞም ኣጋይሽና ስጥም ኢልካ ጸኒሕካ? እንታይ ተዘክሮ ኣለካ ድዩ ወይ ፍሉይ ትዕዝብቲ ኢኻ ርኢኻ? ክሓተካ ስለ ዘለኒ። ኣጋጣሚ እንታይ ኣለዎ እዚ ግዜ ዝብል ሓሳብ ኣብ ሓንጎለይ ጸኒሑ። ሬድዮ ብርሃን ካብ ትጅምር ዓመት ሓሊፉ ኣሎ። 20 ዓመት ግን ንድሕሪት እየ ተመሊሰ። ኣጋጣሚ ኣብ ስቱድዮ ዝረኣኽዎም ሰባት ከም ተሳተፍቲ ትዕዝብቶም ክገልጹ ዝመጹ ሰምሃርን ሰለሙንን። ሰለሙን ቅድሚ 20 ዓመት ልክዕ ኣብዚ ኣዋርሕ እዚ መሳርሕተይ ነይሩ፣ መማህራን ኣብ ሓደ ቤት ትምህርቲ። ሰምሃር እውን ልክዕ ቅድሚ 20 ዓመት ተማሃሪትና ነይራ። ክልቴና ኣብ ሓንቲ ቤት ትምህርቲ ነይርና፣ ሰምሃር ከኣ ተማሃሪትና ነይራ። ሕጂ ስቱድዮ ሬድዮ ብርሃን ኣራኺባትኩም። ኣራኺብና። ብጣዕሚ። ዝኽርና ሕዲሳ ናይ ብሓቂ ዝገርም ነገር እዩ። ስለዚ ንስኻትኩም ምስ ተማሃሪትኩም፣ ሰምሃር ከኣ ምስ መምሃራና፣ ንስኻ ከኣ ምስ መሳርሕትኻን ምስ ተማሃሪትካን ጸኒሕካ። ስለዚ ሬድዮ ብርሃን ጽቡቕ ኣጋጣሚ ፈጢራ ማለት እዩ፣ ብዝተፈላለየ መንገዲ ኣኻኺባ ኣብዛ ስቱድዮ መጺኣትኩም። ስለዚ እንቋዕ ሓጎሰኩም። እንቋዕ ሓጎሰና። ትከታተልዎ ዘለኹም ካብ ከተማ ዙሪክ ስዊዘርላንድ ዝመሓላለፍ መደባት ሬድዮ ብርሃን እዩ። ዝኸበርኩም ሰማዕትና፣ ሕጂ ናብ ኣባልና ሳምሶም ኪዳነ ከነብል ኢና። ዓሚ ከምዚ እዋን እቲ ኣብ ዝሓሰቦ መደባት ናይ ሬድዮ ክውን ዝኾነሉ እዋን ቅድሚ ሓደ ዓመት ንድሕሪት መሊስና ከነዘራርቦ ኢና። እዚ ዝሓለፈ ወርሒ ንዓይን ግርማይ ኣስፋሃ ዓንቅን ኣብ ባንሆፍ ወይ ከዓ ኣብ መዕረፊ ናይ ባቡር ናይ ከተማ ዙሪክ ረኺቡ ዘዘራረበና እዋን ምንባሩ ይዝክሮ። ሳምሶም፣ መጀመርታ ኣብ መበል ሓደ ዓመት ናይ ሬድዮ ብርሃን እንቋዕ ኣራኸበና። እስኪ ንድሕሪት ክመልሰካ፣ ኣብዚ እዋን እዚ ቅድሚ ሓደ ዓመት ማለት እዩ፣ መደባት ሬድዮ ብርሃን ከም ፕሮጀክት ሓሲብካ ምስ ኣኦዜት ተዘራሪብካ ኣባላት ረኺብካ መደብካ ዝረኣኻሉ እዋን ስለ ዝነበረ፣ ነቲ እዋን ከመይ ትዝክሮ? ሕልምኻ እንታይ ነይሩ ኣብቲ እዋን? ሕራይ የቐንየለይ ኣቢሳራ ነዚ ዕድል ዝሃብክኒ፣ ብምኽንያት ሓደ ዓመት ራድዮ ብርሃን ማለት እዩ። ቅድሚ ሓደ ዓመት ንድሕሪት ተመሊሰ ክዝክሮ ከለኹ፣ ዋላ እውን ሕጂ ከምዚ ኢልና ንረኸብ ኢለ ሓሲበ ኣይፈልጥን። እንታይ እዩ ነይሩ ግን ብሓፈሽኡ እቲ ናተይ ራእይ ወይ ከዓኒ ሕልሚ፣ ራድዮ ክንብል ከለና ዝኾነ ሰብ እንታይ ይጽበ? ኩሉ ሻዕ ኣብ ኣእምሮኻ ዝመጽእ እንታይ እዩ? ዜና ናይ ውሽጢ ሃገር ክኸውን ይኽእል ወይ ከዓኒ ናይ ወጻኢ ሃገር ማለት እዩ። ኣባይ ዝነበረ ሓሳባት ግን ልክዕ ጸገማት ንምፍታሕ እዩ። ናይ ፖለቲካ ጸገማት ኣሎ፣ ብዙሕ ሰብ ድማኒ ሰላም ንኸምጽእ ድዩ ወይ ከዓኒ በቲ ዝመስሎ ይጽዕር። ማሕበራዊ ጸገማት እውን ኣለና፣ ብዙሕ ሰብ ብማሕበራዊ ሽግራት በቲ ዘጋጥሞ መዓልታዊ ንጥፈታት ይሳቐ፣ ፍታሓት ድማኒ የናዲ። ሳልሳይ ንዓይ ከም ዝርዳኣኒ ግን ካልእ ናይ ኢንቴግሬሽን ጸገማት ከም ዘሎ ክርዳእ ክኢለ። ስለዚ ከም ቪዥን እንታይ ዝብል ዕላማ መጺኒ፣ ኣብዚ ናይ ኢንቴግሬሽን ሽግራት ዘለና ብፍላይ ከኣ ኣብ ስዊዘርላንድ ከመይ ጌርና ክንፈትሖ ንኽእል ዝብል ኩሉ ሻዕ ካብቲ ዝሓልሞን ዝሰርሐሉን ዝጽዕሮን ጉዳይ እዩ ክበሃል ይከኣል። ስለዚ እዚ ናይ ኣኦዜት ሓሳብ ሬድዮ ዝበሃል ምስ መጸ ብትግርኛ ማለት እዩ፣ ምስቲ ናተይ ሓሳብ እውን ዝሰማማዕ ስለ ዝኾነ፣ ምስ ከተማ ዙሪክ፣ ካንቶን ዙሪክ ብዓብዩ ከዓኒ ኣኦዜት ኮይንና ነዚ ራድዮ መደብ ከነቑሞ ተሰማሚዕና። ምኽንያቱ ሓደ ቪዥን ስለ ዝነበረና። ሕጂ ዕላማ ናይዚ ሬድዮ ክብል ከለኹ ብሓፈሽኡ እንታይ እዩ? ሰብ ዝኾነ ዜናታት ወይ ከዓኒ ካልእ ናይ ፖለቲካ ኣጀንዳታት ንኸይጽበ ኢለ እየ ማለት እዩ። ኣብ ማሕበራውን ባህላውን ሞያውን ኢንቴግሬሽን ናይ ኤርትራውያን ኣብ ካንቶን ዙሪክ ንምሕያልን፣ ማለት ብዓቢኡ ከዓኒ ንምሕጋዝን ዝተፈላለየ ሓበሬታታት ኣሎ፣ ሞዱላት ብኣኦዜት ዝቖመ ማለት እዩ፣ ብኤንሲቢኢ ከምኡ እውን ማለት እዩ። ዝተፈላለየ ናይ ኢንቴግሬሽን መደባት ናብ ህዝቢ ንምምሕልላፍ እዩ። ሓደ እዚ ከም ከዓኒ ኣነ እንታይ ኩሉ ሻዕ ይሓስብ፣ ሬድዮ ብርሃን ከም ፕላትፎርም ኮይኑ እውን ከገልግለና ይኽእል እዩ። ዝተፈላለየ ምሁራት ናብዚ እንዳምጽኻ ናብ ስቱድዮ ማለት እዩ፣ ናቶም ፍልጠቶም ከመይ ገይሮም የመሓላልፍዎ፣ ካልእ ሕብረተሰብ ኤርትራውያን ኣብዚ መጺኦም እውን ከመይ ገይሮም እቲ ዝኾነ ከምዚ ብዲያሎግ ወይ ከዓኒ ብዲስካሽን ነገራት ጸገማት ከም ዝፍታሕ ተረዲኦም መጺኦም ኣብዚ ከመይ ገይሮም ዲስካስ ገይሮም ጸገማቶም ይፈትሑ ሓደ ሜድያ ክፈጥረልና እውን ይኽእል እዩ። ሕጂ በዚ ክልቲኡ መለክዒ ይርዮ፣ ድሓር ናበይ ከምጸና ክእል እዩ ማለት እዩ። ሓደ ዳይናሚክ ዝኾነ ናይ ኤሪትሪያን ሶሳይቲ ኣብ ስዊዘርላንድ ኣፍራይ ዜጋ ወይ ኣርኣያ ዝኸውን፣ ዌል ኢንተግሬትድ ዝኾነ ንምምስራት ክሕግዘና ይኽእል እዩ ብዝብል በዚ ራእይ ጀሚረ። ጽቡቕ ሳምሶም፣ ኣብቲ እዋን እቲ ከምኡ ዓይነት ሓሳብ፣ እዚ ዓብዪ ሓሳብ እዩ ብጣዕሚ። ማለት ሓደ ኣፍራይ ሓያል ዝኾነ ናይ ኤርትራ ሕብረተሰብ ክትፈጥር እሞ ከዓኒ ዘለዎ ናይ ኢንቴግሬሽን ጸገማት ኣለሊኻ ከተሐይሎ ምጽዓር ኣዝዩ ኣገዳሲ ነጥቢ እዩ። ኣብቲ እዋን እቲ ከምኡ ክትሓስብ እንከለኻ ግብራውነቱ ከመይ ይረኣየካ ነይሩ? ማለት ናይ ብሓቂ ኣብ ባይታ ብግብሪ እዚ ሕልመይ እዚስ ክገሃድ እዩ ዝብል ትጽቢት ነይርካ ዶ? ኣነ ሓቂ ክዛረብ ኦፕቲሚስቲክ እየ ነይረ ኣብቲ እዋን እቲ። ምኽንያቱ ስነ ሓሳብ ናብ ሪያሊቲ ክትቅይር ከቢድ እዩ። ንኣብነት እስኪ ንዓኺ ዋላ ክሓተኪ፣ ኣነ ሓንቲ ገዛ ክሰርሕ ደልየ ኣለኹ፣ እንታይ ምኽሪ ትብኒ እንተ ደኣ ኢለኪ፣ መጀመርያ ናብ ኣእምሮኺ ዝመጽእ እንታይ እዩ? ሓንቲ ገዛ እንታይ የድልያ ኢኺ ክትብሊ? ንኣብነት ማቴርያል፣ ንኣብነት እምኒ ከድልያ እዩ፣ ሑጻ ድዩ፣ ብሊኮቲ ድዩ፣ ዋላ እውን ምስኣል ከድልያ እዩ፣ ኢንጂነር ከድልያ እዩ። ሕጂ ነዚኦም ኩሎም ሰባት ንኽትረክብ ክንደይ ግዜ ኢንቨስት ክትገብር ኢኻ? ንኣብነት እምኒ ዝሸይጥ ሓደ ሰብ ተሎ ናብኡ ኢኻ ክትከይድ ኮንታክት ክትገብሮ። ሕጂ ብዙሕ ግዜ ኢንቨስት ክትገብር ኢኻ፣ ክትሃልኽ ኢኻ እውን ማለት እዩ። ኦኬ፣ ደሓር ተሰሪታ እንድሕር ጀሚራ ግን ዝኾነ ሰብ እዩ ዝሃንጻ። ሕጂ ዝኾነ ይኹን ነገር፣ ትካል ይኹን ዋላ ካልእ ኦርጋናይዜሽን ኣብ ግምት ተዳእቲናዮ ንኽጅምሮ እዩ እቲ ጸገም እምበር፣ ምስ ተጀመረ ደሓር ስሙስ ክኸይድ ይኽእል እዩ። ዘ ሴም ቲንግ እዚ ናይ ሬድዮ ብርሃን ኣብ ግምት የእቲና እንድሕር ክንዛረብ ኮይንና እውን፣ መጀመርያ ብኸመይ ኢኻ ክትብገስ? ኣነ ሕጂ ጆርናሊስት ኣይኮንኩን። ሕጂ ኣሃ፣ እዚኦም ብሩከን ባወርን ዝበሃሉ ኣለዉ ኣብ ካንቶን ዙሪክ፣ ሓደ 15 ዝኾኑ፣ ንሳቶም ዝተፈላለየ ሞያ ኣለዎም፣ ምስኣቶም ኮንካ ክስራሕ ዝብል ስነ ሓሳብ ነይሩ። ሕጂ እንታይ እቲ ጸገም ግን ቀጻልነቱ ኸመይ እዩ ትሕቶ? ምክንያቱ ሓደ እንድሕር ሞያ ወይ ታለንት ናይ ጆርናሊስሙስ ዘይብሉ፣ ናይ ምቕጻል ዕድሉ እውን ሳስቴናብል ናይ ምዃን ከኣኒ ኣብ ሕቶ ምልክት ይወድቕ ማለት እዩ። ሕጂ በዚ ኣጋጣሚ ኣነ እውን ክብሎ ዝኽእል ቀንዲ ዋላ ከም ኪ ሳክሰስ ፋክተር ናይዚ ሬድዮ ፕሮግራም ክሪኦ እንድሕር ደኣ ኮይነ፣ ፕሮፌሽናል ዝኾኑ ጆርናሊስትስ ኣብ ካንቶን ዙሪክ ብምርካብና እዩ። ስለዚ እንታይ ክብል ዝደሊ፣ ዋላ እውን በዛ ኣጋጣሚ እውን ንዓኹም ካብ ልቢ ከመስግነኩም ይፈቱ። እሱ ጥራሕ ከማን ዘይኮነሲ ፕሮፌሽናል ዝኾነ መደባት ከመይ ጌርካ ይቐርብ፣ ኩሉ ተመክሮ ስለ ዘለኩም፣ ነዊሕ ዓመት እውን ኣብ ኤርትራ ዝሰራሕኩም ስለ ዝኾንኩም ከም ሓደ ዓቢ ጸጋ ይቖጽሮ። ብድሕሪኡ እንታይ ክብል ይደሊ፣ በዛ ኣጋጣሚ እውን ንበዓል ፍራው ኤሪን ሮድሪጎስ፣ ፍራው ራሞና ቢለር፣ ዋላ እውን ንኣድሪን ኣብዚ ራድዮ ሎራ ክሳብ ሕጂ ካባና ከይተፈለዩ ኣብ ጎንና ኮይኖም ይሕግዙና ስለ ዘለዉ ከመስግኖም ይፈቱ። እዚኦም ክሊፕ ክላንክ ራድዮ ሹለ ዝበሃሉ ንዓና ኮርስ ሂቦም ኣብዚ ደረጃ ዘብጽሑና እውን ስለ ዝኾኑ ንዕኦም እውን ካብ ልቢ ከመስግኖም እፈቱ። ብሓፈሽኡ ከዓኒ ንዓና ዘተባብዑናን ብዙሓት ኤርትራውያን ኣብዚ መደብ እዚ ተሳቲፎም ኣብዚ ደረጃ እዚ ንኽበጽሕ ዝገበሩ ካብ ልቢ ከመስግኖም ይፈቱ። ሳምሶም፣ ሓደ ጸገም ተራኢካ ነይሩ ከም ዝገለጽካዮ ኣብ መእተዊ፣ ናይ ኤርትራውያን ናይ ምውህሃድ ጸገም ከም ዘለዎም ተዓዚብካ ኢኻ። ሓደ ከም መፍትሒ ተጠቒምካሉ ነዚ ሬድዮ ስለምንታይ እዩ ከም ሓሳብ መጺልካ? ኣገዳስነቱ እንታይ ስለ ዝኾነ? ሬድዮ ክብል ከለኹ ንኣብነት ኣብቲ እዋን ነቲ ጸገማት ንምፍታሕ ዝተፈላለየ ኮርሳት፣ ንኣብነት ዙሃውሰይም ካንቶን ዙሪክ ዝብል ንሰርዕ ነርና። እዚ ክንህብ ከለና ግን 20 ሰብ ኣብ ሓደ ክላስ ጌርካ ዝተፈላለየ ኢንፎርሜሽን 10 መዓልቲ እንዳተረኻብካ ትህቦም። ተጠቀምቲ ናይዚ መደብ ሕጂ 20 ሰብ እዮም ዝኾኑ ዘለዉ። እቲ ጸገም ግን ማእለያ ዘይብሉ እዩ። ሕጂ ኣነ እቲ ጸገም ክሪኦ ከለኹ ካብ ጽፍሪ እግርና ክሳብ ጸጉሪ እግርና ሲ ዳርጋ ጸገም እዩ ዘሎ ክበሃል ይከኣል። ብኸመይ ኢኻ ግን ትፈትሖ? ብኸመይ ክትኣትዎ ትኽእል ማለት እዩ? ሕጂ እንታይ ንምባል እየ? ብሓፈሽኡ ናይዚ ሬድዮ መደብ እውን ኣገዳስነቱ ኣብዚ ተራእዩኒ። ንኣብነት ኣብ ክንዲ ብ20 ሰብ ዝኸውን እንተ ደኣ ብሬድዮ ኮይኑ ግን ከምዚ ፍትፍት እንጀራ ንሓደ ሰብ ትቕርበሉ ይኸውን ኣሎ ብቋንቁ እሞ ክሰምዖ ዝኽእል ጽሑፍ ኣንብብ ገለ ኣይትብሎን ኢኻ። ፍላየር ንኸንብብ ሰብ ግዜ እውን የብሉን። ማለት ሲ ተገዳስነት እውን የብሉን። እቲ ናይ ምንባብ ሸውሃትና ንሕና እውን ዕጹው ኮይኑ ይስማዓኒ ክሪኦ ከለኹ። ስለዚ እንታይ እዩ እዚ ናይ ሬድዮ ግን ዝኾነ ብፍላይ ደቂ ኣንስትዮ ኣብ ገዛ ኮፍ ኢለን ናይ ኢንተግሬሽን ዕድል ዘይረኸባ ክሊክ ብምግባር ብኢንተርነት ይኹን ብፌስቡክ ይኹን ብዩቱብ ይኹን ክከታተልኦ ስለ ዝኽእላ ሓንሳብ ምስ ፈነኻዮ ዋላ 1000 ሰብ ብሓንሳብ ክሰምዖ ስለ ዝኽእል በዚ ምኽንያት ኣገዳስነት ናይ ሬድዮ ሚዛን ክህቦ ክኢለ። ጽቡቕ፣ ዓንተዊ እውን ሰሎሞንን ሰምሃርን ጠቒሶማ ነይሮም እዮም። ምኽንያቱ እቲ መደብ እንዳገሽካ ኣብ መኪና ክሰምዖ ትኽእል፣ ኣብ መኪናኻ፣ ኣብ ገዛ ኮፍ ኢልካ እውን ከም ዝበልኩሞ ክሰምዖ ትኽእል ኢኻ። እሱ እቲ ጽቡቕ ነገሩ እዩ። እሞ እቶም ዝሓሰብካዮም ጸገማት ኣብ ውሽጢ እዚ ጉዕዞ ናይ ሓደ ዓመት ናይ ሬድዮ ብርሃን ገለ ክፋሎም ተዘቲሎም ዶ? በጺሕናዮም ዶ? ከመይ ትግምግሞ? ኣነ ሓደ እንታይ ኣለኒ ሜቶ፣ ቲንክ ግሎባል ኣክት ሎካል ትብል እዚኣ ብጣዕሚ እየ ዝጥቀመላ። እንታይ ማለት እዩ እዚ? ዓለም ለኻዊ ደረጃ ሕሰብ፣ ኢንተርናሽናል ማለት እዩ። ንስኻ ግን ንኹሉ ሽግራት ክትፈትሖ ኣይትኽእልን ኢኻ። ተዓቕምኻ ኣብታ ዘለኻያ ኾንካ ግበር። ዓቕምኻ እጃምካ ተበርክት እሞ ናይ ኩሉ ተዋህሊሉ ሓደ ነገር ክፈጥር ምዃኑ ይኣምን እየ። ሕጂ እዚ ናይ ሬድዮ መደብ ሓደ ንእሽተይ ክፋል ነቲ ሽግር ክፈትሕ ኢሉ ዝቖመ ነገር እዩ ማለት እዩ። ከም ዓቢ ነገር እውን ክንወስዶ ኣይንኽእልን ኢና ማለት እዩ። ምኽንያቱ በይንና ከኣ ክንፈትሖ ኣይንኽእልን ኢና። ብሓፈሽኡ ክሪኦ ከለኹ ግን መጀመርያ ሬድዮ ብርሃን እንታይ ገይሩ፣ እንታይ ገይራ ክብል እንድሕር ደኣ ንድሕሪት ክምለስ ኮይነ፣ እተን ጸገማት ኢና ኣለሊናየን መጀመርያ። እቲ ፕሮብሌም ዴፋይን ምስ ገበርናዮ፣ ሰባት ወይ ከኣ ንሕብረተሰብና ኤርትራውያን ኣብዚ መጺኦም እንታይ እንታይ ሽግራት የጋጥሞም ኣሎ። መጀመርያ ንሕና እውን ስደተኛታት ስለ ዝነበርና፣ እቲ ጸገም ብቐሊሉ ይርደአና እዩ። ኣብዚ ምጽእ ምስ በልና እንታይ ጸገማት ኣጓኒፉና? ንኣብነት ካልቸር ሾክ፣ ናይ ቋንቋ ሾክ ኣጋጢሙና፣ ዌዘር ሾክ ንባዕሉ፣ እቲ ሲስተም ኣይንፈልጦን ኢና፣ እቲ ሕግታት ስዊስ ከመይ እዩ፣ ዋላ እውን ፍርሒ እውን ነይሩና ማለት እዩ። ወረቐት ንኽትጽበ ክንደይ ዓመታት ክትጽበ ኢኻ ኣብዚ? ምስቲ ዝመጻናዮ ድሕረ ባይታ ኣብ ግምት የእቲኻ እውን ስትረስ ነይሩና፣ ጸቕጢ፣ ዓመት ትገብር፣ 2 ዓመት ብዘይ ኢንቴግሬሽን፣ ብዘይ ቋንቋ፣ ሲስተም ከይፈለጥካ፣ ድሕሪኡ ወረቐት ምስ መጸካ ሓደ ኢልካ ከኣኒ ትጅምር ማለት እዩ እቲ ኢንቴግሬሽን ንብሎ ዘለና። ዋላ እውን ወረቐት መጺካ እቲ ጭንቀት ኣይገድፈካን እዩ። ድሕሪኡ እውን ገዛ ድለ ክትበሃል ኢኻ። ከመይ ጌርካ ኢኻ ገዛ ክትደሊ ኣይትፈልጥን ኢኻ። ድሕሪኡ ምናልባት ኣውስቢልዱንግ ድዩ ቋንቋ ተመሃር ክብሉኻ እዮም። ኣበይ ኬድካ ኢኻ ክትመሃር? ብኸመይ እዩ? ኩሉ እዚ ኮምፕሊኬትድ ዝኾነ ኣብዚ ርእስኻ መጺኡ የናውጸካ ማለት እዩ። ድሕሪኡ ከኣኒ ገዛ እባ እዚ ስራሕ እውን ድለ ክትበሃል ኢኻ። ሕጂ ኣነ እንታይ እየ ክብል ደልየ? እዘን ጸገማት ኣለሊና፣ ንኣብነት ኣብዚ ናይ ቀረባ እዋናት ናይ ሬድዮ ብርሃን መደባት እንድሕር ተኸታቲልናዮ ኮይንና፣ ከመይ ጌርካ ገዛ ትረክብ፣ ብሓፈሽኡ ከኣኒ ሌበር ማርኬት ሲትዌሽን ናይ ስዊስ ዝብል፣ ሄር መን እዩ ሽሙ እዚ ካስፐር ሽናይደር ኢንተርቪው ገይሩ ነይሩ። ሕጂ ሓደ ሰብ እንተ ደኣኒ ኣብ ስራሕ ምድላይ ኩነታት ሃልዩ ክሊክ ገይሩ ኣብ ኢንተርነት ይስማዓዮ እሱ ብጣዕሚ ሓጋዚ ዝኾነ ኢንፎርሜሽን ክረክብ ይኽእል እዩ። ፍራው ራሞና ቢለር ብዛዕባ ገዛ ከመይ ጌርካ ትረክብ ኣብ ካንቶን ዙሪክ፣ ኣብ ሽታት ዙሪክ ብሰፊሑ ገሊጻቶ ነይራ ከም ኣብነት። ምኽንያቱ ሓደ ካብተን ጸገማት ስለ ዝኾና። ሕጂ እንታይ እየ ክብል ደልየ፣ ሓደ ሰብ ገዛ ክደሊ እንተ ደኣ ደልዩ ክሊክ ይግበር ኣብ ኢንተርነት። ብድምጹ እሞ ብትግርኛ በቲ ዝፈልጦ ቋንቋ ኣዲኡ ክሰምዕ ይኽእል ማለት እዩ። ከም መበገሲ ናይቲ ሽግር መፍትሒ እውን ክኾኖ ይኽእል እዩ። እዚ ከም ኤግዛምፕል ገሊጸዮ እምበር ብዙሕ ኣስተምህሮ እውን ይወሃብ እዩ። ከምቲ ዓንተወይ ሰሎሞን ሓውና ዝበሎ፣ ከመይ ጌርካ ብሓፈሽኡ እቲ ስርዓተ ትምህርቲ ናይ ስዊዘርላንድ፣ ንኣብነት ኤልተርን ገሽፕረኽ ይጽውዑ፣ እንታይ እዮም ክብሉ፣ እንታይ እዮም ክዳለዉ፣ እቶም ወለዲ ኣይፈልጥዎን እዮም። ንዓኣ ክሊክ ገይሮም እንተ ደኣ ተኸታቲሎምዎ ግን ሰሚዖምዎ ከይዶም፣ ንኣብነት ሰልፍስ ኮምፒተንስ፣ ሳኽ ኮምፒተንስ፣ ሶሻል ኮምፒተንስ ዝበሃል ቀለልቲ ነገራት ኤለመንትስ ይመጹ ማለት እዩ፣ ተርሚኖሎጂስ። እዚኣቶም እንድሕር ተረዲኦሞም ከይዶም ኣብቲ ቤት ትምህርቲ ሓጋዚ ክኸውን ይኽእል ማለት እዩ። ስለዚ ዶክተር ፋና ብተመሳሳሊ ብዛዕባ ኣመጋግባ ዝበሃል፣ ብዛዕባ ናይ ጥዕና ዝምልከት ናይ ስዊዘርላንድ፣ ብዛዕባ ዕዉት ዝኾነ ናብራ ስዊዘርላንድ፣ ኤርትራውያን ብፍላይ ዘተኮረ ኣብ ዲያስፖራ ብዙሕ ኣስተምህሮ ሂባ ነይራ። ሕጂ እዚ እውን እቲ ሕብረተሰብና ተጠቃሚ ናይዚ ኣስተምህሮ ክኸውን ኣነ በዚ ኣጋጣሚ ይላቦ። ምኽንያቱ ሽግራት ኣብ ምፍታሕ ዘተኮሩ ነጥብታት ስለ ዝኾኑ ማለት እየ። ፌቤን እውን ከምኡ ሂባ፣ እዚ ናይ ስርዓተ ትምህርቲ ስዊዘርላንድ ማለት እዩ። ብዙሓት ካልኦት እውን ኣብዚ መጺኦም ተመክሮኦም ኣካፊሎምና፣ ከም በዓል ሓው ተስፋ ኣለም፣ ተስፋ ጊዮርጊስ ንኣብነት፣ ካልኦት እውን ከምኡ ኢንተርቪው ዝገበሩ ኣለዉ። ሕጂ ካልእ ከም ጸገም ኣለሊና ብዛዕባ ናይዞም ሕጂ ኣዚል ውሳኔ ዝተዋሃቦም 600 ኤርትራውያን ኔጋቲቭ ዝተዋሃቦም ነይሮም። ናይዚኣቶም ሽግር እውን ተኻፈልቲ ስለ ዝኾንና ከመይ ጌርና ንፈትሖ ተባሂሉ እውን ምስ ሱዳናዊ ጣሪቕ ሓሰን ሰፊሕ ኢንተርቪው ኣግቢርና መልሲ ቀሪብና ማለት እዩ። ስለዚ እንታይ እቲ ክስታይ፣ ናይቲ ሕብረተሰብና ጸገም ተኻፈልቲ ኮይንናሲ ኣብ ኣፈታትሑ እውን ኣብ ጎኑ ከም ዘለና ንምሕባር እዩ እምበር ኩሉ ሽግራት ክንፈትሖ ማለት ኣይኮነን። ሕራይ፣ ናይ መወዳእታ ሕቶይ ጽሙቕ ኣቢልካ ክትምልሰለይ። ስለዚ ተቐባልነት ሬድዮ ብርሃን ብኹሉ መዳይ ብመንግስቲ ስዊዘርላንድ ወይ ከዓ እቲ ሕብረተሰብ ናይ ስዊዘርላንድ ይኹን ብኤርትራውያን ኣብዚ እዋን እዚ ከመይ ኣሎ? መጻኢ ሕልምኻ ናይ ሬድዮ ብርሃን እንታይ እዩ? በዚኣ ክንዛዝም። ኦኬ፣ እቲ ተቐባልነት እኳኒ ንጹር እዩ፣ ንሪኦ ኣለና እቲ ግብረ መልሲ። ሰማዕቲ እንዳበዝሑ ይኸዱ ኣለዉ። ኣብ ዝተፈላለየ መዓልታት ብፌስቡክ፣ ብኢንተርነት፣ ብዩቱብ እንታይ መልእኽትታት ይመጸና ብቴሌፎን ንሪኦ ኣለና። ሰማዕቲ ወይ ከዓ ንክብገስ ከሎ ንካንቶን ዙሪክ ጥራሕ ተባሂሉ ዝነበረ ብደረጃ ስዊዝ፣ ብደረጃ ኤውሮጳ፣ ዋላ እውን ካብ ኩሉ ኩርናዓት ዓለም እውን ብዙሕ ኣወንታዊ ዝኾነ መልሲ ወይ ከዓ ግብረ መልሲ ይመጸና ኣሎ። እዚ ከዓ ብጣዕሚ ኣተባባዒ ኮይኑ ረኺበዮ። ዋላ እውን እንተ ደኣ ርኢና ብዓይኒ ስዊዛውያን እውን ንኣብነት ኣብዚ ሰሙን ዘቐረበ ነይሩ፣ እዚ ናይ SRF 1 ብዛዕባ ሓደ መደብ ብዛዕባ ራድዮ ብርሃን ኣብ ስዊስ ኣብ SRF ቀሪቡ ነይሩ። እዚ ሕጂ እንታይ እዩ ዘርእየካ? ዋላ እውን እቶም ጋዜጠኛታት ተገዲሶም ይመፁ ኣለዉ። ሕጂ እዚ ሓደ ኔትወርክ ይፈጥረልና ኣሎ ንዓና ማለት እዩ። ኣብ ዝሓለፈ እዋን ኣብ NZZ ዝወፀ ሓደ ሪፖርት ነይሩ ማለት እዩ ብዛዕባ ሬድዮ ብርሃን። ዝተፈላለዩ ትካላት እውን መደባት ከዳልዉ ከለዉ ይፅውዑና ኣለዉ። ሕጂ እንታይ እዩ፣ እቲ ኔትወርክ እንዳዓበየ እንዳሰፍሐን ይመፅእ ኣሎ። ራድዮ ብርሃን ሓደ ዓመት ገይራ ንብል ኣለና፣ ግን ይሰፍሕ ኣሎ እቲ መደባት። ሕጂ ናተይ እውን ራእይ ስቲል እዚ ናይ ፕላትፎርም ዝብል ክንቅፅሎ፣ ንኩሉ ኤርትራውያን ናብ ሓደ ንምምፃእ ዝብል ከም ሓሳብ ክንሓስቦ ፅቡቅ ኮይኑ ይስምዓኒ። ንኣብነት ዝሓለፈ ግዜ ንስኺ ደዊልክለይ ነርኪ፣ ወይኒ ስሌማን ትበሃል ካብ ጀርመን ደዊላ ሓፂር ኢንተርቪው ከነግብረኩም ኢላ። ሕጂ እንታይ እቲ ኔትወርክ ኣብ ስዊዘርላንድ ጥራሕ ዘይኮነ ብደረጃ ኤውሮጳ እውን እንዳማዕበለ ይመፅእ ኣሎ ማለት እዩ። ማለት ሰማዕትና እውን ክከታተልዎ ይኽእሉ እዮም። ኣብዚ ሰሙን ዝወፀ ቃለ መሕትት ብዛዕባ ሬድዮ ብርሃን ዝምልከት ኣብ ራድዮ ኤሬና ወፂኡ ነይሩ። ሕጂ እዚ እንታይ የርእየካ? ሓደ ፖቴንሻል ከም ዘሎ ብደረጃ ኤውሮጳ ዋላ እውን ብደረጃ ዓለም። ሕጂ እቲ ናህና ቪዥን እንታይ እዩ? ካብ ስዊዘርላንድ ወፂና ሲ ብደረጃ ኤውሮጳ ንሰርሐሉ ባይታ ይፍጠረልና ኣሎ ማለት እዩ። ሕጂ ከም ሓደ ፕላትፎርም ኮይኑ ከምቲ ዝበልክዎ ንኩሉ ዘራኽብ ብዙሓት ፕሮፌሽናላት ዝኾኑ ጋዜጠኛታት ኤርትራውያን ኣለዉ ኣብ ስዊዘርላንድ፣ ሕጂ ኣብ ኤውሮጳ ደረጃ ማለት እየ። ሕጂ እንታይ ከማን ምበልኩ፣ ከምዚ ወርክሾፕ ወይ ዝኾነ ሓደ መደብ ኣዳሊኻሲ ሓደ ነገር ክፈጥሩ ምኽኣሉ ይብል። ከምዚ ካብ ምስማዕ ጥራሕ ዝኸውን ሬድዮ ዋላ እውን ቪዥዋል ዝተሓወሶ ናብ ቲቪ ደረጃ ኣሰጋጊርካ ብደረጃ ኤውሮጳ ክምዕብለሉ ዝኽእል ባይታ ወይ ከዓ ፖቴንሻል ከም ዘሎ ክግንዘብ ክኢለ። ስለዚ ራድዮ ብርሃን መደባታ ክተስፍሕ፣ ካብ ዘላቶ ንላዕሊ ክትከይድ፣ እቲ ኔትወርክ እውን ክቕፅል፣ ብዙሓት ሰባት እውን ክሳተፍዎ ከም ሓሳብ የቕርብ ወይ ከዓኒ ከምኡ ይረኣየኒ። ብሓፈሽኡ ግን ተጠቀምቲ ክኾኑ እቶም ኤርትራውያን እውን ተሳተፍነቶም ከዕዝዙ በዚ ኣጋጣሚ እውን ንኩሉ ክሕብር ይፈቱ። ሳምሶም ኪዳነ፣ ብልቢ ኢና ነመስግነካ። ከምቲ ሰማዕትና እውን ኣቐዲሞም ዝሓበሩና ሰምሃርን ሰሎሙንን ናይ ካልኦት ሰማዕቲ እውን ኣብ ዝተፈላለየ ኣጋጣሚታት ግብረ መልሲ ይህቡና እዮም። መደባት ሬድዮ ብርሃን ክሰፍሕ ካብ ወርሒ ናብ ሰሙናት ክኸውን ናይ ኩላትና ሕልሚ እዩ። ስለዚ እንተ ደኣ ደገፍን ሓገዝን ረኺብና ከምኡ ክንኮነሉ ዘይንኽእል መንገዲ የለን። ተሓባቢርና ክንሰርሕ በዚ ኣጋጣሚ ተስፋ ንገብር። ንዓኻ ከዓ ስለቲ ሃናፂ ሓሳብካ ብልቢ ነመስግነካ። የቐኒልና። ነብሲ ኣይመስለንን ነይሩ ሽሕ ግዜ ከም ተፍቅረኒ። ነብሲ ኣይመስለንን ነይሩ ሽሕ ግዜ ከም ትናፍቐኒ። ነብሲ፣ ነብሲ፣ ንዓ፣ ንዓ፣ ምሳይ ኣማሲ። ኮኾብ ኩነለይ ክኾነልካ ወርሒ። ነብሲ፣ ነብሲ፣ ነብሰይ ወጽባቐ ወራሲ። ነብሲ፣ ነብሲ፣ ነብሰይ ወጽባቐ ወራሲ። ነብሲ ኣይመስለንን ነይሩ ሽሕ ግዜ ከም ተፍቅረኒ። ነብሲ ኣይመስለንን ነይሩ ሽሕ ግዜ ከም ትናፍቐኒ። ነብሲ፣ ነብሲ፣ ንዓ፣ ንዓ፣ ምሳይ ኣማሲ። ኮኾብ ኩነለይ ክኾነልካ ወርሒ። ነብሲ፣ ነብሲ፣ ነብሰይ ወጽባቐ ወራሲ። ነብሲ፣ ነብሲ፣ ነብሰይ ወጽባቐ ወራሲ። ነብሲ በሪለ ትማሊ። ሕራይ በሉ ዝኸበርኩም ሰማዕትና፣ ሕጂ ኸኣ ናብ ጋዜጠኛታት ሬድዮ ብርሃን ከነብል ኣጋጣሚ ኮይኑ ኩሎም ኣይተረኽቡን ከምቲ ኣቐዲምና ዝሓበርናዮ። እቶም ዘለዉ ግን ነዚ መደባትና ክግምግሙልና እዮም። ሳባ፣ ከምቲ ኩሉ ግዜ ንብሎ ዓንዲ ሕቆ ኣንባቢት ናይ ሬድዮ ብርሃን ኢኺ። መጀመርታ ሬድዮ ብርሃን ከመይ ጌርኪ ክሰሚዕኺ መደብ ሬድዮ ብርሃን ከም ዘሎ ኣብዚ መደብ ክትሳተፊ ከመይ ነቒልኪ? የቐኒለይ ኣብ ሳራ፣ እዚ ዕድል እዚ ስለ ዝሃብክኒ ብጣዕሚ የመስግነኪ። ኣነ መጀመርያ እዚ ሬድዮ ክጅመር ከሎ፣ ማለት ብ2013 ብኢሬን ኣጋጣሚ ኣብ ኣኦዘ ስለ ዝተፋለጥና፣ ንሳ ሬድዮ ሎራ ከም ዘሎ እሞ ክእለት እንተሎ ከዓሲ፣ ከምዚ ክንሰርሕ ደሊና ገለ ኢላትኒ። ኣጋጣሚ ኣብ ሬድዮ ሎራ ምስኣ መፅየ ነይረ ብ2013። ኣጋጣሚ ግን፣ ዋላ ሓደ ካልእ ብትግርኛ ዝዛረብ ሰብ ኣይረኸብኩን። ካልእ ቋንቋታት ከም ዝነበረ ፈሊጠ ማለት እዩ። ኣብቲ ግዜ እቲ ሕጂ ኮርስ ኣይነበረን ዝወሃብ፣ ኮርስ ክወስድ ሓሲበ ነይረ። ግን ኮርስ ኣብ ዝረኸብናሉ ክንነግረኪ ኢና ኢሎምኒ። ኣጋጣሚ ኣነ እናተጸበኹ ከለኹ ካልእ ኮርስ ጀሚረ። እሶም ከኣ እታ ምስታ ናተይ ኮርስ ዝወስዳ ዝነበርኩ፣ ንሶም ከኣ ኮርስ ምሃብ ጀሚሮም ደው ኢሎምለይ፣ ክጥዕመኒ ከኣለን ሓሊፋ ማለት እዩ። ብድሕሪኡ ምስ ኤሬን ንዘራረበሉ ስለ ዝነበርና፣ ነዚ መደብ እዚ ክጅምር ኢልኩም ምስ ሓሰብኩም፣ ምስ ተራኻኸብኩም ነንሕድሕድኩም ማለት እዩ፣ ኤሬን ንዓይ ኣዕሊላትኒ። ምስ ኣዕለለትኒ ከኣ ኣነ እውን እደሊ ስለ ዝነበርኩ፣ ኣብ ኤርትራ እውን ተመክሮ ስለ ዝነበረኒ፣ ከምቲ ዓንቶይ ሳምሶም ዝገልጾ ዝነበረ ከኣ፣ እቲ ሽግራት ናይ ኤርትራውያን፣ ብፍላይ ከኣ ምስዚ ሕጂ ጻዕቂ ሓደሽቲ ምምጻእ፣ ርኡይ ዝኾነ ናይ ኢንቴግሬሽን ጸገማትን ሽግራትን ብብዝሒ ነይሩ። ወላ ቅድሚኡ እውን ይረኣየካ እዩ። ካብ ነፍሰይ ጀሚረስ ብዙሕ ጸገማት ነይሩና። ምኽንያቱ ሓበሬታታት ብዘይምርካብ ብዙሕ ጸገማት የጋጥመካ እዩ። ምስ ሰባት ዋላ ክትዛረብ እንተኽኢልካ፣ ነቲ ሕግታት፣ ነቲ ባይታ ናይቲ ዓዲ ወይ ነቲ ቋንቋ ስለ ዘይትመልኮን ስለ ዘይትፈልጦን ካብ ብዙሕ ነገር ኢኻ ትተርፍ። ማለት ሓፈሻዊ ትምህርቲ ይወሃበካ፣ ቋንቋ ትመሃር እንዲኻ፣ ካልእ ግን ዝተርፈካ ብዙሕ ነገር ስለ ዘሎ ይጎድለና ነይሩ። ኣብዚ ሬድዮ እዚ ምስ መጻእኹ ግን ናይ ብሓቂ ብብዙሕ ክመሃር ክኢለ። ናይ ብሓቂ ኣብዚ መሳርሕተይ ኮይኖም ምሳይ ዘለዉ ሰባት እውን ሕጉስቲ እየ ብኣታቶም። ምኽንያቱ ካብ ልቢ ዝተበገሰ ኣካይዳ ኣሰራርሓ እዩ ዘለና። ልዕሊ ኩሉ ከዓ ኣነ ቀጻሊ ክዝክራ ዝደሊ እዛ ብርሃን ትብል ቃል እያ። እታ ብርሃን ትብል ቃል ኣጋጣሚ ሽም ንድለ ምስ ተባህለ ኣርባዕተ ዝኾኑ ሰባት ሲ ዳርጋ ብሓንሳብ ብርሃን፣ ብርሃን፣ ብርሃን ዝብሉ ምስ መጸት፣ እዚኣ ንዓይ እውን ናይ ብሓቂ እያ ትገርመኒ። ናይ ብሓቂ ከዓ ብርሃን፣ ናይ ብሓቂ ብርሃን ኮይናትልና። ከምዚ ሕጂ ዓመታ ገይራ ተኣኪብና ክንግምግሞ ከለና፣ ናይ ብሓቂ ዘሐጉስን ዘደስትን ካብዚ ንላዕሊ ኮይና ክትከይድ ከዓ ተስፋ እዩ ማለት እዩ። ሳባ፣ 6 ዓመት ዝኸውን ኣብ ሬድዮ ባና ጋዜጠኛ ናይ ትምህርቲ ንዓበይቲ ኢኺ ነይርኪ። ኣብዚ ሕጂ እዋን እውን ናይ ዝኾነ ሰብ ጽሕፈት ከተንብቢ ሽግር የብልክን። ትወኒ ኣብ ውሽጥኺ ከም ዘሎ ይረኣየኒ እዩ። ንሳባ ካልኣይ ግዜ በዚ ሞያ ኣብ ስቱድዮ ክትርእያ ሕልሚ ነይርኪ ዶ? ኣነ ሓቂ ይሓይሽ ማለት ኣብ ኤሮጳ መጽየስ ከምዚ ዓይነት ኣጋጣምታት ክረክብ ኢለ ሓሲበ ኣይፈልጥን። ኣጋጣሚ ኮይኑ ግን እዚ ምስ ረኸብኩ ዝያዳ ከዓ እቶም ምኩራት ዝኾንኩም ናይ ጋዜጠኛ ተመክሮ ዘለኩም ብምርካበይ እሞ ኣብ መንጎኹም ኮይነ ከምዚ ክሰርሕ ከዓኒ ሕልሚ ኣይነበረን፣ ሓሲበዮ ኣይፈልጥን። ብዝኾነ ግን ከም መደብ ከምቲ ዝበልኩ ካብ 2013 ከም ዝነበረ ብድሕሪኡ ግን ዘኪረዮ እውን ኣይፈልጥን። እዚ ሕጂ ናይ ብሓቂ ንዓይ ዓብዪ ተመስጦ እዩ ዘለኒ፣ ቀሊል ኣይኮነን። ስለዚ ናይ ብሓቂ እየ ዝሕጎስ። ንሕና እውን እሳኺ ምሳና ኮንኪ ትሰርሒ ምህላውኪ ብጣዕሚ ኢና ንሕጎስ። ሳባ ኣዚና ኢና ንሕጎስ። ምኽንያቱ ኣብ ሰዓትኪ ኩሉ ግዜ ትርከቢ፣ እንደገና ናይ ጽሑፍ ናይ ምንባብ ሽግር የብልክን። እንደገና ምስ ኩሎም እቶም ኣባላት ብፍቕርን ብስኒትን ትኸዲ፣ ዳርጋ ንኩላትና ኣሊኽና ትኸዲ ዘለኺ ስለ ዝኾንኪ ንሕና እውን ብልቢ ኢና ነመስግነኪ። ግርማይ ኣስፍሃ ዓንቂ ቅድሚ ሓደ ዓመት ቀዲምኒ ኣብዚኣ ስለ ዝጸንሐ ናይ 8 ወርሒ 9 ወርሒ ቀዲምኒ ነይሩ። ደሓር ኣነ እዛ ዓዲ ስለ ዘይፈልጦ ኣብዛ ኣስመራ ዘይፈልጣ ሳብ ካቴድራል ቋጸር ከም ዝበሃል፣ ኣብዛ ባንሆፍ ላዕሊ ኣብታ ዓባይ ሰዓት ኢሉ ቆጺርኒ ኣብኣ ተራኺብና። ደሓር ኣዕሊልኒ ሬድዮ ከም ዝሓስቡ ኣለዉ ገለ መለ። ሕጂ ኣነ ተገሪመ፣ ዋ ኣብዚ ኤሮጳ መጺኻ ደኣ ከመይ ጌርካ እዩ ሬድዮ ገለ ኢልካ ደሎ እዩ፣ እንታይ ሬድዮ ገለ ኢለዮ። ደሓር ናይ ኢንተግሬሽን መደብ፣ ሕጂ እቲ ኢንተግሬሽን ዝብል እውን ኣነ ይፈልጦን እየ፣ ሓቂ ሓይሽ ሓዳሽ ስለ ዝነበርኩ። ደሓር ሳምሶም መጺኡ ንክልቴና ከብርሃልና ማለት እዩ። ግርማይ ሓበሬታ ቅድሚኡ ስለ ዝጸንሖ ንዓይ ቁሩብ ኣንክስ ኣንክስ ኣቢልኒ። ዋ ደሓን እሞ ጸገም የብሉን፣ ንሕና ንኣባላትና ንዜጋታትና ንሕብረተሰብና ዘይንሕግዘሉ መንገዲ የለን ተባሂልና ንሓገዝ ነቲ ሕብረተሰብና ኢና ተበጊስና ማለት እዩ። ንዓይ ዓንቂ እዩ ከቲብኒ። ዓንቂ ከመይ ኢኻ ተኸቲብካ ንስኻ? እሞ እዚ ዳርጋ ብሓንሳብ ኢና ተኸቲብና። ኣብቲ እዋን ከም ትዝክርዮ፣ ቴሌፎን እዮም ንዓይ ዝድውሉለይ። ፈለማ ቴሌፎን ድውሉለይ እሞ ሓደ ዝፈልጦ ሰብ ይድውለለይ። ሰላማት ደሓን ዲኻ ገለ ኢለ መልሲ ምስ ሃብክዎ፣ እሞ ሓደ ሳምሶም ኪዳነ ዝተባህለ ሲ ቴሌፎንካ ይደልያ ኣሎ እሞ ክህቦ ዶ ኢልኒ። እዋ፣ ኣነ እኳ ኣይፈለጥክዎን፣ ንምንታይ እዩ? ትፈልጦ ዲኻ እቲ ሰብ? እንታይ ደኣ ኢልኒ ኮይኑ፣ ኣይፈለጥክዎን ኣለኹ ኣነ። ገለ ቁሩብ ብዛዕባኡስ እንታይ ኣፍልጦ ኣለካ ኢለዮ። ዋ፣ ኣነ ከማን ብዙሕ ኣይፈልጦን እየ፣ ግን፣ ከምዚ ሬድዮ ገለ እዮም ዝብሉ ነይሮም፣ ኣነ ኣይተረድኣንን ይብለኒ። በቃ ደሓን ጸገም የለን፣ ሃቦ እሞ ካብ ኣፉ ረኽቦ ኣነ እቲ ድሌቱስ እንታይ፣ ስለምንታይ ደልየኒ ኣሎ ገለስ ደሓን ይረኽቦ፣ ሃቦ ደሓን ቴሌፎን ይብሎ። ቴሌፎን ሂብዎ፣ ሳምሶም ከኣ ይድውለለይ። እንታይ እቲ ዕላማ ይብሎ ኣነ፣ ሕጂ ናይ ሬድዮ መደብ ምዃኑ ይነግረኒ። ቀልጢፈ ኦኬ ገለ ይበልኩን ኣነ፣ ምኽንያቱ ሬድዮ፣ ሓደ ዓብዪ ናይ ሜድያ መሳርሒ ህዝቢ እዩ። ሬድዮ እንታይ ኢኻ ክትገብር? ናብ ሬድዮ ከመይ ጌርካ ኢኻ፣ ምስ ሬድዮ ሲ ከመይ ጌርካ ኢኻ ክትራኸብ ምስ ህዝቢ? እንታይ ዕላማ ናይታ ሬድዮ ከይፈለጥካ፣ መልእኽቲ ናይቲ ኣብ ሬድዮ ክመሓላለፍ ዘለዎ ዕላማታት ከይፈለጥካ፣ ዝኹልካ ሃንደፍ ኢልካ ሬድዮ ተረኽበ ኢልካ ገለ ስለ ዘይጅመር፣ ድሓር ሓዱሽ ኣይኮነን ብዛዕባ ሜድያን ገለን። ንዓይሲ ሕጂ ኣብዚ ሬድዮ ረኺበ ኢለ ብዙሕ ተኣሽሙ ይገበርኩን ኣብቲ ፈለማ። ሕጂ ኣብ ሰራኸ ትፈልጣ ዲኻ? ኣብ ሰራኸ ምሳኻ ገለ ምስ በለኒ፣ ደሓን ኣብ ሰራ ደኣ ረኸባ እየ፣ ደዊለ ክነግራ እየ ኢለዮ። ከምታ ዝበልኩኺ ደዊለ ተራኺብና፣ ቅድም ንሕና ማለት እዩ። ተራኺብና፣ ሳምሶም ዝበሃል ከምዚ ከምዚ ብዛዕባ ሬድዮ እንታይ እቲ ዕላምኡ ኸዓ ካብ ኣፉ ንሳምሶም ክንረኽቦ ንኽእል ኢና። ገለ ተባሂልና፣ ከምዛ ትፈልጥያ ኸዓ ሳምሶም ረኺብናዮ ኣብ ድሕሪታ ሰሙን እቲኣ ማለት እዩ። እወ፣ ሽዑ ቅድሜኻ እውን መጺኻ ኢለ ፓኒኖ ከተብልዓኒ እንዳተጸበኹ ሻሂ ኣስቲኻ ፋኒኻ ንዝክራ እየ። ሕጂ፣ ሳምሶም ምስ መጸ ኣነጽር ኣቢሉ እታ መልእኽቲ ኣብቲ ራድዮ ክመሓላለፍ ተደልዩ ዘሎ ቁም ነገር ምስ ነገረና፣ ነዚ ንምምሕልላፍ ጸገም ዝበሃል የለን። እዚ ኣካል ንሕና ንባዕልና ስደተኛታት ኢና። ንስደተኛታት ዝጠቅም፣ ስደተኛታት ኢንቴግሬት ዘግብር፣ ፈነወ ከነዳሉ ሽግር የብልናን። ብዛዕባ መጽሓፍ፣ ብዛዕባ ኣብቲ ፈነወ ክህሉ ዝግብኦ ነገራት ከመይ ጌርካ ተዳልዎ ገለ ጸገም የብሉን። እንቋዕ ዕላምኣ ፈለጥናያ፣ ከምዚ ስለ ዝኾነት ከኣ ጸገም የለን ኢልና ንሳምሶም ከኣ ቀሲኑ ከይዱ ምሳና ኣዕሊሉ፣ ብሰፊሑ ከኣ ተረዳዲእና ቆጸራ ጌርና ተፈላሊና ማለት እዩ። ኣጀማምራና ዝመስል። ስለዚ ጽቡቕ ንኸይድ ኣለና ማለት እዩ። ስለዚ እወ፣ እቲ ብቐንዱ እኮ ኣብዚ ስደተኛታት ኢና ንሕና። ሰብ ዘብኡ ዝኾነ ዓይነት ሰብ ብባህሊ እዩ ዝነብር። ደቂ ሰባት ብምንታይ ይፍጠሩ? ብባህሪ ተፈጢሮም ብባህሊ ይነብሩ። ካብቲ ዘዕበየካ መዋእልካ፣ ካብ ብቆልዓኻ ሃኒጹ ዘዕበየካ ባህሊ ምስ ወጻኻ ናብ ካልእ ሕብረተሰብ ዘለዎ ባህሊ ምስ ኣተኻ ግብ ይብለካ። እዚ ጸልማት፣ ነዚ ጸልማት እዚ ብርሃን ክትፈጥረሉ ኣለካ። ንሱ ኸኣ እዩ እቲ ረድዮ ብርሃን። ስለዚ ነዚ ብርሃን እዚ ክንፈጥር እንድሕር ኮይና፣ ሰብ ምዃንካ ክትኣምን፣ ነቶም ኣብኡ ዘለኻ ሰብ ንዖም ክትመስል ክትክእል ኣለካ። ኩን ከም ሃገረ ምድሪ፣ ዋላ እቲ ምስላና ከምኡ እዩ ዝብል። ስለዚ ከኣ እንታይ እያ ተገልግል ረድዮ ብርሃን ከኣ? ነዚ ጸልማት፣ ነዚ ባህላዊ ጸገም፣ ነዚ ናይ ኢንቴግሬሽን ኣብቲ ባህሊ ሕጊ ኣሎ፣ ኣብቲ ባህሊ ኩሉ ኣሎ። ስለዚ ንዕኡ ከመይ ጌራ ጭራ ኮይና፣ ብርሃን ኮይና ነቲ ሰብ መገዲ ትፈጥረሉ እዩ። ነዚ መገዲ ንምሕባር ከኣ ንሕና ዓቕምና ዘበለ ክንገብር ጸገም ዝበሃል የለን ማለት እዩ። የቐኔልና ግርማይ፣ ንስኻ እውን ብመንገዲ እዚ ማሰን መልቀስን፣ ጭፈራን ካልእን፣ ኣብ መንእሰያትና ባህሊ ከይጠፍእ፣ ብርሃን ኣብ ምፍጣር ኢኻ ትርከብ ዘለኻ። ንዓኻ እውን ደጊምና ነመስግነካ። ካብ ዝረሓቐ ቦታ ዝመጸና ኣባልና ዓብዱ መሓመድ ዓንዱ፣ እሱ እውን ክሳብ ሕጂ ኣየብኮረን፣ ምስ ኩሎም ኣባላትና ማለት እዩ፣ ምስዞም ሕጂ እውን ንዛረብ ዘለና ብሓባር። ግርማይ፣ ኣባ ዓብዱ፣ ዓንቂ ዓንቂ ከኣ ኣቢልኒ፣ ከምኡ እዩ፣ ናይ መጀመርታ ስለ ዝኸተበኒ እዩ። ዓብዱ፣ መጀመርታ ሬድዮ ብርሃን ባዕልኻ ዲኻ ሰሚዕካያ ዋላ ንሕና ኢና ሓቢርናካ ወይስ ካልኦት ሰባት ሓቢሮምኻ? ከም ኣርእስቲ ሬድዮ ብርሃን ምዃና እኳ ኣይፈለጥኩን፣ ግን ሬድዮ ክጅምር መደብ ከም ዘሎ ሓደ ክርስቲያን ፊሸር ዝበሃል ኣብ ምስ ናይ ኤርትራውያን ስደተኛታት ዝኾነ መደባት ዝነጥፍ ንሱ እዩ ደዊሉ ሓቢርኒ። ደድሕሪኡ እውን ንስኺ ደዊልክለይ፣ ዝኾነ ኣንፈት ከም ዝነበረኒ እውን ነጊረኪ። እቲ ሬድዮ ንሬድዮ ክቃላሕ ምኽኣሉ ብዙሕ ዘጠራጥር ኣይነበረንን። ኣጋጣሚ ኮይኑ፣ ካብ ኣሜሪካ ትፍኖ ኣብ ሬድዮ፣ ኣብ ቋንቋ ብሌን፣ ባህልን ቋንቋን ብሌን ትግደስ ሬድዮ ስለ ዘላ፣ ኣብኣ እውን ተሳታፊ፣ ኣቕራቢ መደብ ስለ ዝነበርኩ ብዙሕ ኣይከበደንን። ግን፣ እቲ ዝኸበደኒ ካብ እቲ ዘለኽዎ ቦታ፣ ኣብዚ ተጓዒዘ ንኽመጽእን ንኽምለስን ንኽሰርሕን ክሳብ ክንደይ ተኽእሎ ኣሎ ኢለ ሕቶ ኣቕሪበ ነይረ። ወለንታዊ ስራሕ ምስ ምዃኑ ክብድ ይብል እዩ። ግን ኣብ ወርሒ ሓደ ግዜ ብምዃኑ ኸኣ ብሓባር ክንዕወት ንኽእል ኢና ኢለ ኣሚነ። መሳርሕተይ እዞም ኣብዚ ዘለዉ ምዃኖም ምስ ፈለጥኩ ኸኣ ክንዕወት ከም ንኽእል ኣይተጠራጠርኩን። ከምቲ ዝበልክዎ ኸኣ ሬድዮ ዋላ እቲ መደብ ዋላ እኳ ኣብ ከተማ ዙሪክን ከባቢኣን ንዝርከቡ ትምልከት ተባሂሉ ይተሓሰብ እምበር፣ ሬድዮ ዶብ ስለ ዘይብላ ኣብ ምሉእ ስዊስ ንዘለዉ፣ ኣብ ምሉእ ኤውሮጳ ንዘለዉ፣ ገለገለ ውሑድ መደባት ኣብዚ ካንቶን ንዘለዉ ጥራይ ዝምልከት እኳ እንተኾነ፣ ብሓፈሽኡ ግን ኢንተግሬሽን ንብምሉኡ ካብ ሃገሩ ዝወፀ ተሰዲዱ ዕቑባ ንዝሓተተ ስለ ዝምልከት፣ እቲ መደባት፣ እቲ ዝፍኖ ዶብ የብሉን። ኣብቲ ዘለኽዎ እውን ብዙሓት ሰባት ዝግደሱን ዝከታተሉን ኣለውና። እዚኣ ክንርስዓ ዘይብልና እንታይ እያ? እቲ መደብ ኣጀማምሩ እዩ ዙሪክን ከባቢኣን ዝበሃል እምበር፣ ንኹሉ እዩ ዘገልግል ክብል ኢለ። ዓብዱ፣ ምናልባት ሕጂ እቲ መደብ ከምዚ ክትገልጾ ዝጸናሕካ ኩላትና ብድልየትን ብነጻ ብዘይ ዝኾነ ክፍሊት ብድልየትና ብተወፋይነት ኢና ንሰርሕ ዘለና። ክንድኡ ዝኣክል መጺኻ ክትጓዓዝ ኣብዚ ሬድዮ ከተበርክት እሞ ኸዓ ዓቕምኻ ክትገብር ዝደፋፍኣካ ነገር ምናልባት እቲ ውሽጣዊ ናይቲ ሞያ ዝምባለ ድዩ ዋላ እውን ሓላፍነታዊ ዜጋዊ ሓላፍነት ስለ ዘለካ ነቶም ኤርትራውያን ንምሕጋዝ? እታ ቀዳመይቲ ከም ኣካል ህይወተይ ኮይኑ እዩ። 16 ዓመት ሰሪሐላ፣ ሰሪሐ ከም ጋዜጠኛ ኣካል ህይወተይ ኮይኑ እዩ። ካልእ እቲ ዘለኒ ሞያ ብዘለኒ ዓቕሚ ንሕብረተሰበይ ከገልግል እውን ድልየት ኣለኒ። ሕጂ እንታይ እዩ ብዙሕ ዘጋጥም ነገራት ስለ ዘሎ ነዚ ዘጋጥም ሽግራት ብሓባር ኮይንና ክንፈትሖ ሓላፍነት የሰክመና እዩ። ወላ እኳ ወለንታዊ ይኹን ግዜ ዝሓትት ይኹን ዘድክም ይኹን ግን እታ ዝኽእላ ንሳ ስለ ዝኾነት ንዓኣ ኸበርክታ ኣለኒ ኢለ ኣሚነ እየ ዝብገስ። ዓንቂ ንእሽተይ ተላትካ ከምኡ እወ፣ እዚ ንምንታይ ኣነ ኣገዳስነት ናይዛ ሬድዮ ብርሃን፣ ሕጂ ኣብ ሰባት ሰሪፁ ዘሎ ከንብቦ ከለኹ ኣነ ክዕዘቦም ከለኹ፣ ኣብ ኤርትራውያን ጥራይ ዘይኮነ ዋላ እቶም ስዊዛውያን ብጣዕሚ እዮም ዝከታተልዋ። ሕጂ ብዙሓት፣ እንታይ ይብሉና ሓደ ሓደ ግዜ ኤርትራውያን ረኺቦም ኣብ ዝተፈላለየ ብኣካል ማለት እዩ። እዛ ሬድዮ ብርሃን ኣበይ እያ ዘላ? ኣነ ናብ ቸፈይ ከይደሲ ንቸፈይ ከምዝን ከምዝን ኢለ ሕቶታት ምስ ኣቕረብኩ ሬድዮ ብርሃን ስማዕ ኢላትኒ። ቸፈይ ሬድዮ ብርሃን ስማዕ ኢልኒ ይብሉኻ። ሕጂ፣ ሬድዮ ብርሃን ክሳብ ክንደይ ነቲ ንኤርትራውያን ዘገድስ ነገር ሓቂፋ ከም ዘላ ዋላ እቶም ስዊዛውያን ፈሊጦሞ ስለ ዘለዎ ማለት እዩ። ብዝተፈላለየ ቆፀራ 10 ግዜ ስእልካ ናብ ቸፍካ ብዙሕ ግዜ ምኻድ ኣብ ሬድዮ ብርሃን ክምለስ ዝኽእል ክትሰምዖ ትኽእል ነገራት ንቸፋት እንዳኸድካ ምሕታት፣ ብዘይጠቅም ዘይጠቅም ቆፀራታት ሲ ከተብዝሕ ይብልካ ናብኡ። ስለዚ እዚ እዩ ከዓ እቲ ቁም ነገራ ማለት እዩ። ክሳብ ንሳቶም ሬድዮ ብርሃን ስማዕ እዚ ጉዳይ እዚ ደኣ ኣብኡ ክትሰምዖ እንዲኻ ኢሎም መልሲ ሂቦም ሰድዎም ኣለዉ። ስለዚ ኣገዳስነታ ፅቡቅ ኣሎ ማለት እዩ ኣብ ሰብ ይብል። ኣዚና ነመስግን ኣባላትና ኣብዚ ስቱድዮ ምሳይ ዘለኹም ጋዜጠኛታትና። ዝኸበርኩም ሰማዕትና ንሎሚ ዘዳለናዮ መደባት ሬድዮ ብርሃን ኣብዚ ክንዛዝም ኢና። ኣብ ውሽጢ ሓደ ዓመት ዝገበርናዮ ጉዕዞ ኢና ክንግምግም ጸኒሕና። ንስለ ምክታልኩም ብሓባር ንኩላትኩም ነመስግን። ኣብዚ ምሳኻትኩም ጸናሕና ኣብ ሰራ ተወልደ፣ ዓብዱ መሓመድ ዓንዱ፣ ግርማይ ኣስፋ ዓንቂ፣ ሳባ ገብረ መስቀል፣ ሳምሶም ኪዳነ ከምኡውን ካብ ሰማዕትና ሰምሃርን ሰሎሙንን ብልቢ ነመስግን። ዝመጽእ ወርሒ ብኻልእ ትሕዝቶታት ክሳብ ንራኸብ ኣብ ዘዘለናዮ ሰላምን ጥዕናን ንኹልና።